ካብ ማእሰርቲ ሓጢኣት ፍታሕኩም። እግዚኦ መሓረና ክርስቶስ መቅሰፍቲ እግዚኦ መሓረና ክርስቶስ። ዝሓለፈ ይምሓርኩም፣ ብዝመጽእ ከይሓልኩም፣ ብኣፈ መንፈስ ቅዱስ ካብ ማእሰርቲ ሓጢኣት ፍታሕኩም። መንፈስ ማርያም መሓረና ክርስቶስ ማርያም። ንገባረ ሰናያትን መሓርን ኣምላኽ ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ሰቲሩናን ረዲኡናን ዓቂቡናን ተቐቢሉናን ራሕሪሑናን ደጊፍና ክሳብ እዛ ሰዓት እዚኣ እውን ኣብፂሑና እዩ እሞ ነመስግኖ ኣለና። ሕጂ እውን ንዑ በዛ ቅድስቲ ዕለት እዚኣን ብኩሉ ዘመን ህይወትና ብፍጹም ሰላም ክዕቅበና ንኩሉ ንዝመልኽ እግዚኣብሔር ኣምላኽና ንለምኖ። ኦ ጎይታ እግዚኣብሔር ኩሉ እትኽእል ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና። ስለ ዝሰተርካናን ዝረዳእካናን ዘዕቆብካናን ናባኻ እውን ስለ ዝተቐበልካናን ስለ ዝራህራህካልናን ዝደገፍካናን ክሳብ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ መፍቀሪ ሰብ፣ ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽም ካብ ሰናያትካ ንኽትህበና ንሓትትን ንልምንን ኣለና። ኩሉ ቅንኣትን ኩሉ መከራን ኩሉ ግብሪ ሰይጣንን ምኽሪ ክፉኣት ሰባትን ሕቡእን ግሁድን ዝኾነ ኩሉ ምልዓል ጸላእን፣ ኦ ጎይታ፣ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ኩሉ ነገር ሰናያት ዘድሊ ነገር ኣዝዘልና፣ ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና። ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ኣይተእትወና። በቲ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ጸጋን ምሕረትን ምሳኻ ማዕረ ዝኾነ ወሃቢ ህይወት መንፈስ ቅዱስን ክብርን ግርማን ውዳሴን ኣምልኾን ብሕብረት ምስኡ ናትካ እዩ እሞ ሎምን ኩሉ ሳዕን ንዘለኣለመ ዓለም ኣሜን። መዝሙር 51። ኦ ኣምላኽ፣ ከምቲ ዓቢ ምሕረትካ መሓረኒ፣ ከም ብዝሒ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣንጽሃኒ። ኣነ ኣበሳይ ስለ ዝፈልጦ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ንኣኻ ንበይንኻ ጥራይ በደልኩ፣ ኣብ ቅድሜኻ እውን እከይ ገበርኩ። ብቓላትካ ቅኑዕ ክትከውን እንተ ፈረድካ እውን ክትመልኽ። እንሆ ብእከይ ተጠነስኩ፣ እንሆ እኖይ ከኣ ብሓጢኣት ወለደትኒ። ንስኻ ንዝጋረድካዮን ንስውር ጥበብካን ስለ ዝገለጽካለይ ንሓቂ ፈተኻ። ብስምዒ እዛ ትነጽገኒ እሞ እነጽህ፣ ትሓጽበኒ እሞ ካብ በረድ እጽዕዱ። ባህታን ሓጎስን ተስምዓኒ እሞ እተን ድርቁማት ኣዕጽምተይ ይሕጎሳ። ንገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ፣ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ኣብ ውሽጠይ ሓድስ። ካብ ቅድሚ ገጽካ ኣይትደርብየኒ፣ ቅዱስ መንፈስካ ሃበኒ፣ ብዝመርሓኒ መንፈስ እውን ደግፈኒ። ሽዑ መንገድኻ ንበደለኛታት ክምህሮም እየ፣ እቶም ተጠራጠርቲ ከኣ ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ እውን ብጽድቅኻ ክትሕጎስ እያ። ኦ ጎይታ፣ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ባህ የብለካን እዩ፣ ንመስዋእቲ ምሕራር እውን ኣይትብህጎን ኢኻ። እትብህጎ እንተትኸውን ግና መቕረብኩልካ ነይረ። መስዋእቲ እግዚኣብሔር ትሑት መንፈስ እዩ። ኣምላኽ ንትሑትን ለዋህን ልቢ ኣይንዕቆን እዩ። ኦ ጎይታ፣ ንጽዮን ብሓጎስካ ሰናይ ግበረላ፣ መካበብያታት ኢየሩሳሌም ይነደቓ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ ቁርባን ባህ ከብለካ እዩ፣ ኣብ መሰውኢኻ እውን ኣራሕኾ ከቕርቡልካ እዮም። ሃሌሉያ። ጸሎት ድቃስ ንክርስቶስ ንንጉሰይን ኣምላኸይን ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። መዝሙር 130፣ ኣቦና ኣበይ ቀሺ ተስፎም። መዝሙር 131፣ ኣዴና ኤልሳቤጥ። መዝሙር 132፣ መምህር ሳራ። መዝሙር 133፣ ሓብትና ሃረገወይኒ። መዝሙር 134 ኣነ ከብጽሖ እየ። መዝሙር 137 ኣቦና ኣበይ ቀሺ ተስፎም። መዝሙር 138 ኣዴና ኤልሳቤጥ። መዝሙር 141 መምህር ሳራ። መዝሙር 142 ሓብትና ሃረገወይኒ። መዝሙር 146 መምህር ሳራ፣ 147 ሓብትና ሃረገወይን። መዝሙር 148 ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብርሃት ከዋኽብቲ ኣመስግንዎ። ኣቱም ናይ ሰማያት ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለም ዓለም ኣቆሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን፣ ነፈርቲ ኣዕዋፍን ነገስታት ምድርን ኩላትኩም፣ ኣህዛብን መሳፍንትን ኩላትኩም፣ ፈረፍቲ ምድርን ኣጓዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ናባኹም ይቦና ወንጌል። ቅዱስ ቅዱስ እግዚኣብሔር ኣምላኽ ጎይታ ሰራዊት ፍጹም ሙሉእ ሰማያት ወምድሪ ቅዱሳት ስብሐቲከ። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤላውያን ዝጽበ ነበረ። መንፈስ ቅዱስ ድማ ነበሮ። እቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንበሬኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ። ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣለና። ኣሜን። ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ቃለ ህይወት የስምዓልና። ኣዴና ኤልሳቤጥ፣ ክፍልታት ጸሎት። ስማዕ ደለኹ? እወ፣ ስማዕ ኣላ። ጽቡቕ ስማዕ ኣላ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቀጥቀጥን ኣለኹ። ግንከ ነፍስየ ግና ኣብ መሬት እትነብሪ ካብ ሃለኺስ ተነስሒ። ምኽንያቱ መሬትስ ኣብ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ስብሓት ንኣብን ንወልድን መንፈስ ቅዱስን ይኹን። ኣሜን። ኣሜን። ቃለ ህይወት የስምዓልና። ኣሜን። መምህር ሳራ፣ መዋእል ሰብ ዘይውዳእ። ቀረብና። መዋእል ሰብ ዘይውዳእ፣ እዚ ዓለም እዚኣ ከኣ ንዘለኣለም ዝነብር እንተዝኸውን፣ እቲ ነፍሰይ ንጹር ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ ኣንቀጥቅጥ ኣለኹ። ኣነ ህሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቃዕኩ፣ ኦ ኣምላኽ፣ ኣነ ገበነኛ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ቃለ ህይወት የስምዓልና። ኣሜን። ሓብትና ሃረገወይኒ፣ ኦ ንጽህቲ ድንግል። እሺ። ኦ ንጽህቲ ድንግልና ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገላምጥ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝያ ሓለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቃሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ቃለ ህይወት የስምዓልና። ኣሜን። ሓብትና ህይወት፣ ኦ ጎይታ በዛ ለይቲ እዚኣ ንዓሞ። እሺ፣ ቴንክ ዩ ኣቦና። ኣብ ክስታይ ከዓ መፅሓፍ ኣላትኒ፣ መፅሓፍ ገይረ ከንብባ ሕሸኒ፣ እዚ ኮምፒውተር ክስታይ ኮይኑ ኣሎ። ሓራይ፣ ሓራይ፣ እሺ። ቁፅሪ ክንደይ? ኦኬ። ጸሎት ይቕጽል። ኦኬ፣ መፅሓፍ። ዘላ ድሕሪ ኦ ንጽህቲ ድንግል ድሕሪያ ዘላ ጸሎት ትቕጽል ትብል ኣላ። እወይ፣ መፅእ ኣለኹ፣ ኣለኹ። ሶሪ። እዚኣ ፀኒሐ ሲ። ኦኬ፣ ጸሎት ሃይማኖት ኣይኮነትን። ቅድሚያ፣ ቅድሚያ ኣላ። ኦኬ፣ ምስጋና ንቅድስቲ ድንግል ድያ? ዋላ መእተዊ ጸሎት ሃይማኖት? ድሕሪያ፣ ቅድሚያ ኣላ፣ ቅድሚያ። ኦ ውዳሴ። ጎይታ ሓጢኣትና፣ ኦኬ። ኦ ጎይታ በዛ ለይቲ እዚኣ ንዓሞ ትብል ኣላ። ዋው፣ እንታይ ደኣ ኮይኑ ዘይረኽባ? ደሓን ንመምህር ሳራ ክበን እሞ። ሕራይ፣ ሕራይ፣ ሕራይ ኣቦና። ሕራይ። ሕራይ ኣቦና። ኦ ጎይታ በዛ ለይቲ እዚኣ ብዘይ ሓጢኣት ክንሓድር ሃልወና። ኦ ኣምላክ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኩነልና። ኣዒንቲ ኩሉ ንኣኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላክናን መድሃኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድህነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መቆበይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንኣኻ በዲለ እሞ መሃረንን ንነፍሰይ ኣድህናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድህነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምህረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኣብ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን ንኣኻ ምስጋና፣ ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለዓለም ኣሜን። ኦ ጎይታ፣ ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ኣሜን። ቃለ ህይወት የስማዓልና። ኣዴና ኤልሳቤጥ፣ ውዳሴ ስሉስ ቅዱስ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታና መሓረና። ምስጋና ንኣቦን ንወድን መንፈስ ቅዱስን፣ ሎምን ንዘለዓለም ኩሉ ሳዕን ንዘለዓለም ዓለም ኣሜን። ኣሜን። ቃለ ህይወት የስማዓልና። ኣሜን። ናባኹም ይቦና። ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ኣይትጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ፣ ሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ኸኣ ተቐበለልና። ክብርን ምስጋናን ብፍጹም መዓርግ ቅድስናን ንኣኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኦ ጎይታ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። ኣዴና ቅድስት ድንግል ማርያም፣ ገብርኤል መልኣኽ ሰላምታ ሰላም እብለኪ ኣለኹ፣ ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ኣብ ስደት ዝበልኪ ሓጢኣትና ንኽሓድገልና ፍትው ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ቃለ ህይወት የስምዓልና። ሓብትና ህይወት፣ ምስጋና ንቅድስት ድንግል ማርያም። እሺ ቦና፣ thank you። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣትና ነብስናን ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። ቃለ ህይወት የስምዓልና። ኣሜን። ሓብትና ሃረገወይኒ መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲት ኣምላኽ መድሕን ዓለም ስለ ዝወለድክና፣ መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕረፍታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስን ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ቃለ ህይወት የስምዓልና። ኣሜን። መምህር ሳራ ጸሎተ ሃይማኖት። ሕራይ ኣቦና። ኩሉ ብዝሃሰስ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋሕዱን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ድህነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ኣመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ፣ ብክብሪ ናብ ሰማይ ኣረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንሕያዋንን ንሙታንን ክፈርድ ብክብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መህወይን ብዝኾነ ካብ ኣብ ብዝሰረጸ ብመንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖን፣ ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን፣ ንሕድገት ሓጢኣት ብሓንቲ ጥምቀት ንኣምን፣ ትንሳኤ ሙታን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኣሜን። ቃለ ህይወት የስምዓልና። ኣሜን። ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመቕ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ ኣምላክነ ወአኮ በከመ በከመ ምሕረትከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና ብምስጋና ከምዚ ኢልና ከነመስግነካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ደስ ይበልኪ። ሓጢኣትና ንኽሓድገልና ናብ ፍትው ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጎይታ፣ በዛ ሰዓት እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ሕዋሳትና ዝሓጣእናዮ ንስኻ ርህሩህን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋናን ይግብኣካ፣ ሕጂ ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ብምሕረትካ እውን ኣብዝሓልና። ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእካን ርህሩህን፣ ነቶም ኣነ ዝቐዳማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር። ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቀብ ብቅዱሳት መላእኽትኻ ሓልወና። ናብ ውህደት እምነት ከነምርሕ፣ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ከምዚ ኢልና ክንጽሊ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ማህጸንኪ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትወ ኢየሱስ ክርስቶስ ምእንታና ንኽትለምንልና። በስመ ኣብ ወወልድ ወመንፈስ ቅዱስ። ምስጋና ይኹን፣ እግዚኣብሔር ኣምላኽ ይቀበሎ። ኣሜን፣ ኣሜን። ኣይ ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡ እውን ኣብቶም ትሽዓተ ሃብታትን ኣብ ዘዘለኹም ኮንኩም ብኣንቃዕድዎን ብጥብኣትን ትከታተልዎ ዘለኹም፣ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላና ኸዓ ዘስተውዕል ኣእምሮ ሂቡ መወዳእታና የጸብቐልና። ንሎሚ ቃል እግዚኣብሔር ዘካፍሉና ኣቦና ኣበይ ቀሺ ተስፎም እዮም። ነቦና ኣበይ ቀሺ ተስፎም ንበረኸት ዝኸውን ቃሉ ኣብ ኣንደበቶም ክቐምጥ፣ ንኹላህና ኸዓ ዝሰምዓ ናይ ኣእዛን መንፈስ፣ ዝዓቁር ጥጡሕ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ንምክትታሉ ክጥዕመና ምእንቲ፣ ሎሚ ቁጽሪ 10 ዝብሉ 321 ገጽ፣ ኣብ ሶፍት ኮፒ ንጥቀም ዘለና ኸዓ 359 ኢና። ንመዘኻኸሪ ነቶም ዝነበርና፣ ነቶም ዘብኮርና፣ ዝተፈላለየ ጸገማት ዘብኮርና ኸዓ፣ እንታይ ከም ዝነበረ፣ እዚ 8.8 ሒዝናዮ ዘለና ማሕበራዊ ጸገማት። እግዚኣብሔር ኣብቲ ማሕበራዊ ጸገማት እንታይ ዕላማ ከም ዘለዎ፣ ነቶም ኣብ ጸገም ዘለዉ እግዚኣብሔር ብጸገም ገይሩ ብራህዋ ከሰጋግሮም ከም ዝኽእል፣ ንሕና ኸዓ ኣብቶም ጽጉማት ክንካፈል፣ ምስቶም ጽጉማት ክንካፈል ከለና ከመይ ዝመሰለ ምድራዊ በረኸትን ዘለኣለማዊ ህይወትን ከም ንረክብ እዩ ኣስፊሑ ዝገልጸልና። ስለዚ 8.8 ማሕበራዊ ጸገማት ዝብል 8.8.1 እንታይ ኢና ርኢና? መበለታት፣ ዘኽታማት፣ ኣረጋውያን፣ ሕሙማት፣ ስንኩላን፣ ሕዙናት፣ ስደተኛታት፣ እሱራት፣ ኣጋይሽ፣ ፍቱሓት፣ መኻናት፣ ንዓመፅ ዝተቓልዑ ሰራሕተኛታት ወይ ዝቃልዑ ምሩኻት ዝብሉ 13 ማሕበራዊ ጸገማትን ኣብ ማሕበራዊ ጸገማት ክንገብሮ ዘለናን ተሳትፎ ንሎሚ ካብ መበል ቁጽሪ 14 ካልኦት ዝብሉ በጀካ ካብዞም ዝጠቐስናዮም፣ ካብዚ ኢና ክንጅምር ንሎሚ። ኣብ ኣንደበቶም ቃል እግዚኣብሔር ንኹላህና ንህይወት፣ ንበረኸት፣ ንንስሓ፣ ንዕረፍቲ ዝኸውን ቃል ክቐምጥ፣ ንኹላህና ኸዓ ዘስተውዕል ኣእምሮ ዘተግብር ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ናባኹም ይቦና። መርጌታ፣ ምሕድግ ኢለ ስለ ዝቐነኹ እዚ ቁሩብ እንተትቕጽልዋ እዚኣ እሞ መንጎ ከኣቱ ደሓን ክሓብረኩም ምእንቲ። ደሓን። ሰለስተ ታሽሙ ሓሊፈናኒ እየን። ይቕሬታ፣ ደሓነይ ዝተተሓሓዘ እዩ፣ ምንም ሓድሽ ነገር የብሉን። ኣብቲ ዘይነበሩ ተልዮም ኣብቲ ሕቶን መልስን ንመጽእ ዝሓለፈ ደሓን ሎሚ ካብታ ካልኦት ትብል ዘላ ቁጽሪ 14 ቀጽሉልና። ደሓን ኩሉ ዝተተሓሓዘ እዩ፣ ሓድሽ ነገር የብሉን ንዓኹም። ፍቓዱ ጎይታ ይኹን። ኣሜን፣ ኣሜን ኣቦና። እሞ ኣብ ስክሪን ሸር ተትገብሩሎም ድማ ነቶም መጽሓፍ ዘይብሎም ክከታተሉ ምእንቲ ኣነ መጽሓፍ ሒዘ ኣለኹም። ሸር ኣይኮነን ኣሎ እንዲ? ኣይኮነን ኣሎ? ኣይኮነን፣ ኣብቲ ኣግበይ ኣይነበረን። እዋ፣ ገይረ እንዴ ደኣ ጸኒሐ እሞ፣ ዋላ ገብረ ሕጂ። ሕጂ ኸ እስኪ ቸክ ግበርዎ ኣቦና። መጺኡ። መጺኡ ዶ? እወ፣ መጺኡ ኣሎ ሕጂ። ሕራይ። ሕራይ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ኣሜን። ከመይ ቀኒኹም ኩልኹም፣ ህዝበ እግዚኣብሔር? ከም ፍቓዱ ሕራይ ኣነ፣ እቲ ንሱ ንዓና ንህይወት ክኾነና ዘዳለዎ ከመሓላልፍ ንዓይ ክጥቀመለይ ኣንደበተ ርቱዕ ክህበኒ ኣብ ጸሎትኩም ዘክሩኒ። ኩልና ድማ ኣነ እውን ምሳኹም ስለ ዝሰምዖ፣ ምሳኹም ስለ ዘንብቦ፣ ኣብ ውሽጥና ኣትዩ መንገድና ዘቕንዕ፣ ሕልናና ዘቕስን፣ ዘለኣለማዊ ህይወት ክንወርሰሉ ንኽእል ሰናይ ተግባር፣ ነቲ ዝተጸዋዕናሉን ዝደሓናሉን ሰናይ ግብሪ ክንገብር ዝድርኽ ቃል ኣብ ውሽጥና ክሓድር ድማ እግዚኣብሔር ይደግፈና። ኣሜን። እቲ ማሕበራዊ ጸገማት ከምዚ ኣቦና ብመርጌታ ዝበልዎ፣ ብማሕበራዊ ጸገማት፣ ኣብ ህይወትና መዓልታዊ ዘጓንፈና ነገራት ማለት እዩ። ስለዚ ኣብዚ ድማ ክንገብሮ ዘለና ብመንፈሳዊ ሸነኽ ቤተክርስትያን ከ እንታይ ትብለና፣ ቅዱሳት ጽሑፋት ከ እንታይ ይብሉና፣ እዚ ዓለምና ትጥቀመሉ ኣገባብ ናይ ረድኤትን ናይ ውህበታትን፣ ናይ ምጽንናዕን ናይ ካውንስሊንግ ይብልዎ እሞ፣ ምስ ቃል ኣምላኽ ከመይ ጌርና ኢና ንሪኦ ዝድህስስ እዩ። እዚ ኣርእስቲ እዚ ብጣዕሚ ኣገዳሲ ኣርእስቲ እዩ። እዚ ኣባና ዘሎ ብፍላይ እቲ ማሕበራዊ ጸገማትና እዚ ኩሉ እዚ ንሪኦ ዘለና እዩ። ሎሚ እዚ ኣቢ መርጌታ ክትንትንዎ ከለዉ ሲ፣ ዘኽታማትን ሕዙናትን መበለታትን ዝብል ቃል ብፍላይ ሎሚ ክሳብ ክንደይ ኣባና ልዕሊ ርእስና ወፂኡ ከም ዘሎ፣ ልዕሊ ዓቕሙ ገንፊሉ ከም ዘሎ፣ ዘኽታማት እናበልና ክንኣሊ እና ኣብ ንፍትነሉ እዋን መሊስና ባዕልና ዘኽታማት እነፍርየሉ፣ መበለታት ሰብኡተን ዝመትወን ክንኣሊ፣ ስድራ ስውኣት ክእለዩ እንዳተባሃለ ኣብ ቃልሲ ዝግበረሉ ግዜ መሊስና ስውኣት ዓመት ዓመት እንድርበሉ ወይ ንውስኸሉ ዘለና እዋን ከም ምዃኑ መጠን፣ እዚ ማሕበራዊ ጸገማት እዚ ንዓና ኣዝዩ ኣገዳሲ እዩ። ከመይ ጌርና ኢና ክንኣልዮ ንኽእል? እቲ ግድልና እናዓበየ ይኸይድ ኣብ ክንዲ ዝጎድል፣ ኣብ ክንዲ ንተሓጋገዘሉ ከዓ ፋሕፋሕ ኢልና ስለ ዘለና ከዓ ኣብ መንጎ ተበዲሎም ዘለዉ ኣካላትና ማእለያ የብሎምን። ንምርድኡ ጸገም ዘለዎ ኣይኮነን። እንታይ ስለ ዝኾንና? ተበቲንና ስለ ዘለና። ኣብ ሕብረት እንተንህሉ፣ ሓደ እቲ ጸገም ምተኣልየ ነይሩ፣ ካልኣይ ነቶም ዘለዉ ጽጉማት ድማ ክንኣልዮም ኣዝዩ ቀሊልን ምቹእን ነይሩ። ምኽንያቱ ኣምላኽ ኣብ ማእኸልና ኣብ ሕብረትና ስለ ዝኸውን ነቲ ማሕበራዊ ኣገልግሎታት ክንህብ ከመይ ምቹእ ባይታ ምኾነልና ነይሩ። እግዚኣብሔር ይመስገን ኣብዚኣ ቤተክርስትያንና እኳ ጀሚርክንኣ ዘለኽን፣ ነቶም ጽጉማት ብኣስተምህሮ ይኹን ብናይ ኣስቤዛታት ይኹን ብሕክምና ይኹን ብምምኻር ይኹን ካውንስሊንግ ንእሽተይ ነገር ጌርና ከይንሪኣ ክትዓቢ ዘለዋ እዩ። እዚ ቀንዲ ዕዮ ናይ ቤተክርስትያን እዩ ከዓ። ከምቲ ክርስቶስ ንዝሓመሙ ፈዊሱ፣ ንዝተሰብሩ ጸጊኑ፣ ንዝጠመዩ ኣብሊዑ፣ ካብቲ በረኸቱ ማለት እዩ፣ ንዝሓዘኑ ኣጸናኒዑ፣ ምስኦም በኺዩ። እዚ እቲ ማሕበራዊ ኣገልግሎት ዝህቦ ዝነበረ ካብኡ ከም ዝምንጩ መረዳእታ ይኾነና ማለት እዩ። ቤተክርስትያን ዘይትጭበጥ ዘይትድህሰስ ጥራይ ቃል ኣምላኽ ዘሪኣ እትኸይድ ኣይኮነን። እንታይ ደኣ ብኩሉ እንተንኡ እቲ ሰብ ብስግኡን ብነብሱን ጥዑይ ክኸውን፣ ብኩሉ እንተንኡ ኸዓ ንኣምላኽ ከገልግል ምእንቲ እያ ክትሰርሕ ዝግባእ። ስለዚ እተን ዝተጠቐሳ ኩለን ከም ዝረኣናየን ድሓን ኣብ ሕቶን መልሲ እንተሎ ድማ ኣለዉ። ኣብ መርጌታ እውን ዝሓለፍዎ ስለ ዝኾነ ክንሪኦ። ካልኦት ማሕበራዊ ጸገማት ከ ዘይንፈልጦም፣ ዘይንሪኦም፣ ዝውቱራት ዘይኮኑ ኣለውና ድዮም? ኣብ ምድሪ ዘሎ ኩሉ ማሕበራውን መንፈሳውን ጸገማት ዘርዚርካ ክትገልጾ ዝከኣል ኣይኮነን። ስለዚ ነዚ ክሳዕ ሕጂ ዝረአናዮ መትከላት ግብረ ሰናይ መሰረት ብምግባር ንዘጋጥመና ማሕበራዊ ጸገማት ክንፈትሖ ይግባኣና። ንቤተ ክርስቲያን ኮነ ንክርስቲያን ውልቀ ሰብን ህዝብን ዘይምልከት ማሕበራውን መንፈሳውን ጸገም ከም ዘየልቦ ክንፈልጦ ይግባኣና። ማሕበራዊ ጸገም ንዓና ኣይምልከትኒ እንብሎ ዋላ ሓደ የለን። እዚ ንሕና ክንገብሮ ኣይግባኣናን እዩ ንብሎ ማሕበራዊ ጸገም ወይ ንሕና ክንፈትሖ ኣይግባኣናን እዩ ንብሎ ማሕበራዊ ጸገም ዋላ ሓንቲ የለን። ብሸለልትነትና ወይ ሰኣን ዓቕምና ዝተርፈና እንተዘይኮይኑ ምጥርናፍና ከምዚ ዓንቶ ዝበልክዎ እቲ ዓቕምና ድማ ኣብ ምጥርናፍ እዩ፣ ሓደ ኣብ ምዃን እዩ። ኣብ ሓደ ተዘይኮንካ እቲ ሓይልኻ ይመቃቀል፣ ከተድምዕ ኣይትኽእልን ኢኻ። ግን ንዓና ዘይምልከት ንሕና ክንገብሮ ክንድግፎ ዘይንኽእል ማሕበራዊ ጸገም ንሕና ክንፈትሖ ከም ዘለና ክንዓየሉ ከም ዝግባኣና ዘይግባኣና ማሕበራዊ ጸገም የለን። ኣብነት ገይሩ ኣምፂዎ እኒሄ ኣብዚ ከምኒ ኣመንዝራታት፣ ግዳም ሓደር ሰባት፣ ብዝተፈላለየ ዓይነት ወልፍታት ዘለዎም ሰባት ወዘተ ኣዝዮም ከበድቲ ማሕበራዊ ጸገማት እዮም። ሕጂ ንኣብነት ኣቤ መርጌታ ኣብ ገለ ገለ ዕለታት ጠቒሶም ይነግሩና ይኾኑ እምበር ኣቦታትና ቀዳሞት ነተን ኣመናዝር ካብቲ ህይወት እቲ ምእንቲ ከውፅእወን መነኮሳት ክነሶም ሰብ እናሓመዮም ኣብቲ ዘለውኦ ከይዶም ብጸሎት ሰብ ከምኣተን ዘመንዝሩ ዘለዉ ይመስሎ። እሳቶም ግን ኣብኡ ኣለኹ ኢሎም እቲ ዝደልዮ ክፍሊት ወይ እንዳሃቡ ንሳቶም ግን ኣብ ጸሎት እናተጸምዱ ናብ ንስሓ ናብ ቅኑዕ ህይወት ዝመለስወን ኣብ ቤተክርስትያንና ኣብ ስንክሳር ኣለና። ታሪክ ቤተክርስትያን ይጠቅስ ማለት እዩ። ካልእ እዞም ሆምለስ ዝበሃሉ ግዳም ሓደር ማለት ሆምለስ ንብሎም ኣባና እኳ መን እሞ ቁሊሕ ክብሎም እዩ፣ ግን ናይ ቤተክርስትያን ዕዮ ምዃኑ መፅለሊ ክትቦም፣ መግቢ ክትቦም፣ ክትኣልዮም ከም ዝግባእ እዚ ሸለል ክንብሎ ዘይግባኣና እዩ። ካልእ ወልፍታት ወይ እዚ ኣዲክሽን ንብሎ ብናይ ሓሽሽ ይኹን ናይ መስተ ይኹን ናይ ሽጋራ ይኹን ካብኡ ከመይ ገይሮም ዝወፅሉ መንገዲ ቤተክርስትያን ክትዓየሉ ዝግባኣ ዕዮታት። እዚ ሓደ ማሕበራዊ ፀገማት እዩ። ናይ መስተ ወይ ናይ ሓሽሽ ወይ ናይ ሽጋራ ግዙእ እንድሕር ኮይኑ ሰብ ኣብቲ መንፈሳዊ ህይወት ክህሉ ኣይክእልን እዩ። ስለዚ ናብ መንፈሳዊ ዕላማ ናይታ ቤተክርስትያን ካብቲ ዘለዎ ኣርዑት ኣላቂቃ ናብ መንፈሳዊ ህይወት ምምፃእ እንድሕር ኮይኑ እታ ፀገሙ ክትፈትሓሉ ክትክእል ኣለዎ። ሓደ ሰብ ተኣሲሩ እንከሎ የዳውን ኣእጋሩን ተኣሲሩ ከሎ ንዓናይ ተጓዓዝ እንተኢልካዮ ክጓዓዝ ኣይክእልን እዩ። ሕጂ እዚ ፀገማት ናይ ስጋ ድማ ማእሰርቲ ማለት እዩ። ከነስተውዕሎ ዘለና ማእሰርቲ እዩ። ሰባት እንድሕር ተኣሲሮም ኣልዮም ንዑናይ ኪዱ ክትብሎም ኣይከኣልን እዩ። መጀመርያ እቲ ፀገሞም ክትፈትሓሎም ኣለካ። ፀገሞም ከዓ ካብቲ ወልፍታት ክወፅሉ ዝኽእሉ መንገዲ ብሞራል ብካልእ ዓይነት ናይ ሕክምና ደገፋት ብምኽሪ ክወፅሉ ዝኽእሉ ንቅድም ምግባር ከም ዝከኣል እዚ ዕዮ ቤተክርስትያን ምዃኑ። ስለዚ ስቕ እንተበልናዮም እናበዝሑ ከይዶም ብፍላይ እዚ በቲ ናይ ወይ ንዓይ ስለዚ ስቕ እንተበልናዮም ስኒ፣ ስቕ እንተበልናዮም እናበዝሑ ከይዶም ነናብ ኣባይትና ክልሕኹ ዝኽእሉ እዮም። ንምንዝርና፣ ስርቅን ዓመፅን ምብዛሕ ሕማማትን ሞትን ኣብ ምዕዛዝ ዓብዪ ግደ ስለ ዘለዎ ክንዋግኦን ክንፈትሖምን ይግብኣና። እዚኣቶም እንድሕር እናተስፋሕፍሑ ከይዶም ኣብ ዘለውዎ ወይ ነቶም ግዳያት ዝኾኑ ጥራይ ኣጥቂዑ ስቕ ዝብል ኣይኮነን። ካብኡ ሓሊፉ ነናብ ቤትና እውን ክመፀና ይኽእል እዩ። ምክንያቱ ኣብ ዙርያኻ በዛ ዓዲ እንታይ ይብልዎ፣ ኔበርሁድ ከመይ እዩ ኢሎም ነቲ ከባቢ እዮም ዘፅንዕዎ። እቲ ኔበርሁድ እንድሕር ዘይጥዑይ ኣከባቢ ኮይኑ ንደቅኻ ድዩ ንዓኻ ድዩ ክልክመካ ስለ ዝኽእል ኣዝዩ ኣገዳሲ ይኸውን ማለት እዩ። ስለዚ እቲ ኔበርሁድ ሕጂ ባዕሉ ዘይኮነ ክነፅህ ወይ ክጥዒ፣ ንሕና ምስ ንቃለሶ እዩ። ነቲ ከምኡ ባእታታት ክመፅእ እንከሎ፣ ማሕበራዊ ፀገማት ክመፅእ እንከሎ ብመትሓዚኡ ክትሕዞ ከለኻ፣ ነቶም ከምኡ ሓገዝ ዘድልዮም ክትሕግዞም እንከለኻ እዩ እቲ ኣከባቢ ወይ እቲ ጎረባብቲ ክፀሪ ዝኽእል። እንተዘይኮይኑ ሎሚ ኣብ ጎረቤትካ ፅባሕ ናብ ቤትካ እዩ ዝኸውን። ቅትለት መፅእ፣ ወልፊ ዝሓዞ ሰብ ነቲ ወልፉ ከርዊ ክብል ስርቅን ቅትለትን ዓመፅን ክበዝሕ እዩ። ዋላ ምስኣቶም ኣብቲ ናይ ወልፊ እንተዘይተሳተፍካ ነቲ ወልፎም ከርውዩ ክብሉ ናባኻ ካባኻ ክወስድዎ ዝደልዩ ነገር ስርቅን ዓመፅን ክመፅእ ይኽእል እዩ ማለት እዩ። ብዛዕባ እቲ ዝዓበየ ድማ ዘለዓለማዊ ዕጮም ክንሓስብ እውን ይግብኣና እዩ። ስለዚ እዞም ሰባት እዚኣቶም ሲ ደም ጎይታ ፈሲሱሎም እዩ። ደም ጎይታ ከዓ ዋላ ሓደ እኳ ክጠፍእ ኣይደልን እዩ። ሕጂ ሸለል እንተኢልናዮም ኣንፃር ድልየት ጎይታ ንኸይድ ኣለና ማለት እዩ። ከምቲ ንሱ ዝደንገፀሎም፣ ከምቲ ንሱ በጃ ዝሓለፈሎም ዋጋ ተኸፊሉኩም እዩ። ስለዚ ቦታኹም ኣብዚ እዩ ኢልና ክንነግሮም፣ ክንጋደሎም ይግብኣና፣ ክንድግፎም ይግብኣና። ስለዚ ኣመንዝራታት ነዚ ርኹስ ስራሕ ብንስሓ ገዲፈን ናብ ካልእ ንፁህ ስራሕ ክዋፈራ፣ ውሉፋት ኣዲክትድ ዝኾኑ ማለት እዩ፣ ወልፎም ሓዲጎም ጥዕና ስግኦምን ነብሶምን ክሕልዉ ምግባር ወዘተ ኣፀቢቕና ክንግደሰሉ ይግብኣና። ነዚ ከምዚ ዝኣመሰለ ማሕበራዊ ፀገማት ንምፍታሕ ድሮ ዝሰርሓ ዘለዋ ትካላት ብዙሓት ስለ ዝኾና ካባታተን ብዙሕ ክንምሃር፣ ንኣታተን ክንጥቀመለን፣ ተመሳሳሊ ትካላት ብምቋም ፀገማት ፍታሕ ሃዋርያዊ ተልእኾ ቤተክርስትያን ውልቀ ሰባትን ህዝብን እዩ ማለት እዩ። ስለዚ እተን ኣብ ዓድና ጀሚረን ዘለዋ ብዙሕ ኣይንፈልጠን፣ ኣብ መርጌታ ቆልዑ ነገሩና ክእሉ ኾኑ፣ ንሕሙማት ዝበፅሓ ከም ዝነበራ እፈልጥ፣ ዘፀናንዓ ማለት እዩ። ኣብዚ ናይዞም ግብፃውያን ግን ብፍላይ ነዞም ናይ ወልፊ ወይ ብኣዲክሽን ዝተጠቕዑ ክሳብ ክሊኒክ ከይተረፈ ከምዚ ዓይነት ሆስፒታል ንትሪትመንት ኮፍ ኣቢሎም ካብ ዝተፈላለየ ስቴታት ኣምፂኦም ኣብ ሓደ ስቴት ክሊኒክ ከፊቶም ብክኢላታት እናተኣልዩ ካብቲ ልምዲ ወይ ካብቲ ወልፊ ከም ዝወፁ ዝገብርሉ መድረኽ ፈጢሮም ኣለዉ ማለት እዩ። ስለዚ ብሓፈሽኡ እዚ ማሕበራዊ ፀገም እዚ ኣይምልከተናን እዩ ንብሎ ፀገም ዋላ ሓንቲ የለን። ኣብ ሓንቲ ኣካል፣ ኣብ ኣካልካሲ ዝኾነ ይኹን ዓይነት ርስሓት እንተለጊብካ፣ ኣይ እዚ ርስሓት እዚ ክሕዞ ይደልን እየ፣ ክትንክፎ ይደልን እየ፣ ኣይሓፅቦን እየ ትብሎ ዋላ ሓንቲ የለን። ኣብ ኣካልካ እያ ዘላ። ስለዚ ነቲ ኣካልካ ከተፅርያ እዩ ዘለካ። ዋላ ዝኾነ ይኹን ዓይነት ርስሓት፣ ዋላ እቲ ኣዝኻ ትፅየፎ ብማይ ጌርካ ሓፂብካ እቲ ኣካልካ ነፃ ኢኻ ትገብራ እምበር፣ እዚኣስ ከምዚ ተንኪፋ ነዛ ኣካለይ እዚኣ ክትቁረፅ ኣለዋ ኣይትብላን ኢኻ። ስለዚ እዚ ከምዚ ዓይነት ናይ ሕብረተሰብ ፀገም ድማ፣ እቲ ማሕበራዊ ፀገማት ድማ ክንቃለሶ ከም ዝግብኣና፣ ልክዕ ከምቲ ካልእ ማሕበራዊ ፀገማት ርኢና፣ እዚ እውን ዕዮ ቤተክርስትያን፣ ዕዮ ነብሲ ወከፍ ኣማኒ ምዃኑ ክንፈልጦ ይግብኣና። እስከ ናብታ ቀፂላ ዘላ ቅድሚ ምስጋርና፣ ኣብዚ ዝሓለፈን እዛ ናይ ሕጅን ሕቶ እንተለኩም፣ ከምኡ ዶ ይሓይሽ ኣቦይ መርጌታ? ፅቡቕ፣ ፅቡቕ፣ ሕራይ ኣቦና። እተን ኣርእስቲ ክደግመን እየ፣ ስፍሕ ዝበላ እየን። 8.8 ማሕበራዊ ፀገማት፣ ካብቶም ትሽዓተ ሃብታት ቤተክርስትያን ንብሎም ኣብ ሻሙናይ ኣለና ማለት እዩ። መበለታት፣ ቁጽሪ 2 ዘኽታማት፣ ቁጽሪ 3 ኣረጋውያን፣ ቁጽሪ 4 ሕሙማት፣ ቁጽሪ 5 ስንኩላን፣ ቁጽሪ 6 ሕዙናት፣ ቁጽሪ 7 ስደተኛታት፣ ቁጽሪ 8 እሱራት፣ ቁጽሪ 9 ኣጋይሽ፣ ቁጽሪ 10 ፍቱሓት ማለት ካብ ሓዳሮም ዝተፋትሑ ዝተፈላለዩ ማለት እዩ። ቁጽሪ 11 መኻናት ውላድ ዘይወለዱ፣ ቁጽሪ 12 ንዓመጽ ዝቃልዑ ሰራሕተኛታት፣ ቁጽሪ 13 ምሩኻት። እዚኦም ኢና ርኢና። ናይ ሎሚ ኸኣ ካልኦት ኢሉ፣ እዞ ናይ ሎሚ ቁጽሪ 14 ኣቦና ክገልጹልና ጸንሑ። ኣብዚኦም ኢና ኣብዚ ዝሓለፈ ሳምንታት ርኢና ነርና እሞ፣ ከይሰገር ናብ ካልእ ኣርእስቲ፣ ናብ ካልእ ምዕራፍ ሰግር ስለ ዘሎ፣ ሓቆም እዮም ኣቦና፣ ከይሰገርናዮ ከለና፣ ምስዚ ዝተሓሓዝ ሕቶታት፣ ርእይቶ፣ ተወሳኺ ሓሳባት ተልዩ፣ እቲ ግዜ ንጉባኤ ክንጥቀመሉ ጽቡቕ ሓሳብ እዩ። ሕራይ እንድሕር ዘየልዩ፣ ዝኾነ ርእይቶ፣ ሕቶ፣ ተወሳኺ ሓሳባት እንተዘየልዩ፣ ቀጽሉልና ደሓን ኣቦና። ሕራይ። ጽቡቕ እምበር፣ ታሽዓይቲ ስነ ፍጥረት እትብል፣ 9.1 ኣፈጣጥራ ሰብ። ሕጂ ናብ ፍጥረት ንኸይድ ኣለና ማለት እዩ። ኣፈጣጥራ ሰብ። ናይ ስነ ፍጥረት ቀንዲ ዕላማ ወይ እቲ ቀንዲ፣ ቅድሚ ሰብ ምፍጣሩ ዝኾነ ኩሉ ፍጥረታት እንታይ እዩ ነይሩ ንዝብል ዝኾነ፣ ስለ ዝኾነ ድማ ሰብ እዩ ማለት። እዚ ስለ ዝኾነ ድማ ኣምላኽ ንሰብ ቅድሚ ምፍጣሩ ኣቐዲሙ ንመነባበሪኡ ዘድሊ ኩሉ ፈጢሩሉ። ዝነብረላ ምድሪ ገነት፣ ሰማይ ዘብርሃሉ፣ ጸሓይን ወርሕን ከዋኽብትን ንምግቡ ዝኾኑ እተፈላለዩ ፍረ ዘለዎም ኣታኽልቲ፣ ኣዝርእቲ፣ እንስሳታትን ኣብ ማይ ዝነብሩ ዓሳታትን ኣዕዋፍ ሰማይን ንጥቕሚ ወዲ ሰብ እዮም ተፈጢሮም። እዞም ዝተፈጥሩ ዝተፈላለዩ ለመምታን ብኣርባዕተ መሓውር ይኹን ብኽልተ ዝኸዱ እንስሳን ዝበሩ ኣዕዋፍ ሰማይን ብቐጥታ ይኹን ብተዘዋዋሪ ንጥቕሚ ሰብ ስለ ዝተዋህቡ ኣብ ትሕቲ ግዝኣትን ምልክን ሰብ ኣትዮም። ኣብ ዘፍጥረት 1:26 ከም እንሪኦ ማለት እዩ። እዚኣቶም ኩላቶም ክፍጠሩ ከለዉ ንገሊኦም ብይኹን ንገሊኦም ከኣ ንምድሪ ይኹን ንባሕሪ ተውፅእ ብዝብል ትእዛዝ ኣምላኽ ተፈጥሩ። ሕጂ ክሳብ ንሰብ ዝፈጥር፣ እግዚኣብሔር ከምዚ ይኹን፣ ከምዚ ይኹን፣ ከምኡ ከኣ ኮነ፣ ኩሉ ከኣኒ ረኣዮ እሞ ጽቡቕ ሰናይ ኮነ እናበለ ፈጢርዎ እግዚኣብሔር። ንምንታይ? ክሳብ ሕጂ ንጥቕሚ ወዲ ሰብ። ከምዚ ናብ ሓደ ቦታ ክትከይድ ከለኻ ወይ ንሓደ ውላድካ ሓዳሩ ከተውፅኦ ተኮይንካ ገዛ ወይ ተኻሪኻ ወይ ገዚእኻ ኣዳሊኻ ኩሉ ኣቑሑት ክህልዎ ዘለዎ ዘድልዮ እዩ ዝተባሃለ ንመነባበሪኡ ከተዳልወሉ ዘለካ። ኣምላኽ ድማ ቅድሚ ንሰብ ምፍጣሩ ንዕኡ ዘድልዮ ንምግቢ ይኹን ንኻልእ ዘድልዮ ዘበለ ኣዳልዩ ድሓር ንሰብ ከም ዝፈጠሮ ኢና። ንጥቕሚ ወዲ ሰብ ኩሉ ንኹሉ ክመልኮን ክእዝዞን ክገዝኦን ከም ዘለዎ ከዓ ገይሩ ስልጣን ሂቡ ፈጢርዎ እዩ። ሰብ ግና ከምቲ ቀዲምና ዝበልናዮ ናይ ፍጥረት ቀንዲ ዕላማ ስለ ዝኾነ ዝያዳ ኩሉ ፍጥረት እቲ ንኽልተ ዓበይቲ ነገራት ዝቆመ እዩ። ኣምላኽ ክፈጥሮ ከሎ ካብቶም ካልኦት ፍጥረት ብዝተፈልየ ብመልክዕና ከም ምስልና ሰብ ንግበር በለ። ሕጂ እቶም ካልኦት ብይኹን ከምዚ ይኹን፣ ከምዚ ይኹን፣ ከምዚ ይኹን እናተባህሉ፣ ምድሪ ከምዚ ተብቁል፣ ባሕሪ ከምዚ ኣብዚ ትወሰን ተባሂሉ፣ ኢሉ ክጋርዶ ከሎ እግዚኣብሔር ንሰብ ግን ብፍሉይ ዝኾነ ምኽሪ ከም ምስልናን ብመልክዕናን ከም ምስልናን ሰብ ንግበር ክብል ከም ዘሎ እዘን ክልተንን መልክዕን ምስልን ኣምላኽ ሒዙ ከም ዝተፈጥረ ኣብ ዘፍጥረት 1:26 ንርኢ። ከም መልክዑ ምስሉ ሰብ ክፈጥር ከሎ ነቲ ዝረአ ዝድህሰስ ስጋና ካብ መሬት ምድሪ ወሲዱ ቅርፂ ትሒዙ ማለት እዩ፣ እቲ መልክዕ። እምበኣርከስ እዚ ዘደንቕ ስጋና፣ ዓፅሚ፣ ስጋ፣ ጅማት፣ ነርቪ፣ ሓንጎል፣ ልቢ ወዘተ ዝብሉ ካብ ሓመድ ብኣፃብዕ ኣምላኽ ዝቖመ እዩ። ናይ ገዛእ ርእሱ መንነት ከዓ ኣለዎ፣ ነቱ ኣይደንቲቲ ኣለዎ። ግን እዚ ኩሉ ኣካላት ስጋና፣ ኩሉ እንተናና ማለት እዩ፣ ስጋና ብኢድ እግዚኣብሔር ካብ ሓመድ ብኣፃብዕ እግዚኣብሔር ዝቖመ ዝተሰርሐ እዩ፣ ዝተፈጥረ እዩ። ሓመድ ኣልዒሉ ቅርፂ ኣትሒዙ ዘቆሞ ወይ ዝፈጠሮ ኣምላኽ እዩ። ሕጂ እዚ እቲ መልክዕ መልክዑ ከም ምስሉ ሰብ ክፈጥሮ እንከሎ ሓመድ ኣልዒሉ እዚ ቅርፂ እዚ ሂብና ማለት እዩ። እቲ መንፈሳዊ ኣካልና ነብስና ድማ ዘይርአ ዘይደሰስ እኳ እንተኾነ ንሱ እውን ከም መላእኽቲ ኣምላኽ ኣዝዩ ዘደንቕ መንነት ኣለዎ። እዚ ከዓ ካብ እስትንፋስ ኣምላኽ ዝተወስደ ዘይመውት ዘይሓምም ባህሪ ኣለዎ። ጅርኢኹም እቲ ስጋና ካብ ሓመድ ብጻብዕ እግዚኣብሔር ዝተሰርሐ ዝተፈጥረ ክኸውን ከሎ እቲ ነብስና ድማኒ ካብ እስትንፋስ እግዚኣብሔር ዝተዋህበ ዘይመውት ዘይሓምም ከም መላእኽቲ ባህሪ ዘለዎ። ኣብ ዘፍጥረት ምዕራፍ 2:7፣ ኣብ ማቴዎስ እውን 10:28 ብዛዕባ ድሓን ክንሪኣ ዳሕራይ ብዛዕባ ናይ መውስቦ ክነግርዎ ሰብሲ ድሕሪ ትንሳኤ ሙታን የለን ኢሎም ዝማጎቱ ምስ መፁ ከምቲ ምድራዊ ህይወት ክነብሩ ስለ ዝደለዩ ንጎይታ ሓንቲ ሰብ ሸውዓተ ኣሕዋት እትዮም ኣብ ዝነበሩ ሲ ዳሕራይ ሰይቲ መኖም ክትከውን እያ ኢሎም መርትዖ ወይ ስነ መጎት ዘቕረብሉ እዋን እውን ኣሎ። ስለዚ ነብስና ካብ እስትንፋስ ኣምላኽ ዝተወስደ ዘይመውት ዘይሓምም ባህሪ ኣለዎ እዩ። ሰብ በዛ ረቃቕ ኣካል ነብሲ ወይ መንፈስ ድሕሪ ሞት እውን ናብ ኣምላኽ ይቐርብ። ኣብ መክብብ 3:21፣ 12:7 ነዛ ኣብ ምድሪ ከሎ ዝገበሮ ጽቡቕ ወይ ሕማቕ ከዓ ብነፍሱ ይቕበሎ ማለት እዩ። ኣብ ምጽኣት ጎይታና ኢየሱስ ክርስቶስ እውን ነፍሲ ምስ ስጋ ተወሃሂዳ ትትንስእ። ነዚ ኣብነት ትንሳኤ ጎይታና ኢየሱስ ክርስቶስ ባዕሉ እዩ ማለት እዩ። ስለዚ ስጋን ምስ ነፍስን ምስ ተወሃሃዳ ትንሳኤ ክመጽእ እዩ። ሽዑ እቲ ናይ መወዳእታ ፍርዲ ዳግማይ ጎይታ ዝመጸሉ ክወሃበና እዩ። እምበኣር ሕጂ እንታይ ኢና ንኸውን ንርኢ ዘለና? ስጋ ካብ ሓመድ፣ ነፍሲ ድማ ካብ እስትንፋስ ኣምላኽ ከም ዝተፈጠረ ሰብ። ኣምላኽ ነቲ ንሰብ ዝፈጠረሉ ኩሉ ጽቡቕ ምዃኑ ረኣየ። ረኣየ ዝብል ብተደጋጋሚ ተጻሒፉ ኣሎ። ነቶም ኩሎም ፍጥረታት ክፈጥር ከሎ ጽቡቕ ምዃኑ ረኣየ፣ ጽቡቕ ምዃኑ ረኣየ። ንሰብ ፈጢሩ ኣብቲ ግቡእ ቦትኡ ምስ ኣትሓዞ ከዓ ብዙሕ ጽቡቕ ከም ዝኾነ ተዛሪቡ። እምበኣር እቲ ኣምላኽ ዝፈጠረልና ብዓይንና ወይ ብዓይኒ ካልእ ዘይኮነ ኣብ ዓይኒ ኣምላኽ ኩሉ ጽቡቕ እዩ። ብዝያዳ ግና ናይ ተፈጥሮ ዕላማ ኣምላኽ ምስ ተዛዘመ ኣብ ዓይኑ ብዙሕ ጽቡቕ ብምዃኑ ንኣፈጣጥራናን ንምፍጣርናን ክንደይ ከም ዘኽበሮን ከም ዘጸበቖን ረኣየ። ስለዚ ሰብ ብይኹን ወይ ብኣጻብዕ ኣምላኽ ጥራይ ዘይኮነስ ካብ እስትንፋስ ኣምላኽ እውን መንፈስ ዝተኻፈለ ክቡር ዓቢ ምስሊ ኣምላኽ ኣብ ትሕቲ ኣምላኽ ገዛኢ ፍጥረት እዩ። እዚ ከምቶም ካልኦት ፍጥረታት ብይኹን ዝተፈጠረ ዘይኮነ ሰብ እንታይ ደኣ ተወሳኺ እንታይ ኣለዎ? ብኢዱ፣ ብኢድ ኣምላኽ፣ ብምኽሪ ኣምላኽ። ስለዚ ካብ እስትንፋሱ ድማ እስትንፋስ ዝተኻፈለ ክቡር ዓቢ ምስሊ ኣምላኽ ዘለዎ ፍጥረት እዩ። ስለዚ እዚ እንተ ነይሩ እቲ ፍጥረትና፣ ማለት ስጋ ኣላ፣ ዘይትመውት ዘይትሓምም ነፍሲ ኣላ። እዚአን እስትንፋስ ኣምላኽ ኣለና። እዚአን እየን ንሰብ ናይ ፍጥረት ሰብ መበቆል ማለት እዩ። በዚአን እዩ ተፈጢሩ። ኣብዚአን ጸኒዑ እቲ ትእዛዛት እግዚኣብሔር ክንሪኦ ንኸውን ከመይ ገይሩ ከም ዝወደቐ እንተጸኒዑ ነቲ ዘለኣለማዊ ህይወት ዝተፈጥረሉ ናብኡ ክኸይድ እቲ ባይታ ተጣጢሑ ነይሩ። ሕጂ 9.2 ካብዚ ፍጥረት እዚ ደኣ፣ ካብዚ ዕላማ እዚ ደኣ፣ ካብዚ ኩሉ ክብረት እዚ ደኣ ከመይ ኢሉ ወፀ? ነስተውዕለላ። እንታይ ኣብነት ክበኩም እደሊ? እታ ገነት ኣዳልዩ ኩሉ ነገር ኣቑሑት ዘድልዮ መግብን ዘድልዮ ብርሃንን ዘድልዮ ነገር ኣማሊኡ ኣብኣ ምስ ኣስፈሮ፣ ሎሚ እንድሕር ገዛ ኸራይ ኣቲኻ ኣዳልዮምልካ ኩሉ ተዳሊኻ ኣቲኻ ኣብ ክራዩ እንድሕር ኣብ እዋኑ ዘይከፊልካ እንታይ እዮም ዝገብሩኻ? የውፅኡኻ፣ ምስ ኣቑሑትካ ድርብዩኻ ማለት እዩ። ሽዑ ነቶም ክኸፍሉ ዝኽእሉ ይወሃቦም ማለት እዩ። ወይ ሞርጌጅ እንድሕር ዘይከፊልካ እቶም ዓዲ እታ ገዛኻ ውስድ ኣቢሎም ገንዘቦም እክቡ ማለት እዩ። ስለዚ እቲ ተዋሂብና ዝነበረ ክብሪ ንርኣዮ እሞ ውድቀት ከ ከመይ ገይሩ ኮይኑ ድማ እንታይ እንታይ ከ ሳዕቤና ነይርዎ ክንሪኦ ኢና ማለት እዩ። ስለዚ ውድቀት ሰብን ሳዕቤኑን፣ ኣምላኽ ንሰብ ካብ መሬትን እስትንፋሱን ፈጢሩ፣ እተን ክልተ ባእታ ማለት እዩ፣ ነፍስን ስጋን፣ ብዙሕ ጽቡቕ ምዃኑ ይመስክር እምበር ድሌት ኣምላኽ ጥራሕ ዝፍጽም ማሽን ወይ ሮቦት ኣይገበሮን። እንታይ ማለት እዩ? ከምዚ ገይሩ ፈጢሩ፣ ከምዚ እዘን ማሽናት እንተጠወቕካየን፣ ንኣብነት ሕጂ ጠሓንቲ ተኮይነን ክጥሕና ጥራይ እምበር ካብኡ የማን ጸጋም ኣይብላን እየን፣ ምርጫ የብለንን። መኪና ተኮይና ሕጂ ናብ ዝወሰድካያ ክትከይድ እያ እምበር ባዕላ ናብ ድላያ ኣይትኸይድን እያ። ሕጂ ሮቦት ኣይኮነን ክብሎ ከሎ ድማ ፕሮግራም ጌርካዮ ዝበልካዮ ጥራይ ዝገብር ኣይኮነን። እንታይ ደኣ ናፃ ምርጫ ወይ ፍሪ ዊል ይብልዎ ናይዚ ዓዲ ቋንቋ በቲ እንግሊዝኛ፣ ነፃ ምርጫ ገይሩ ከም ዝፈጠሮ ሰብ ፈትዩ ንኣምላኽ ክግዝኦን ክእዘዞን ወይ ኣንጻር እዚ ክገብርን ናፃ ፍቓድ ዘለዎ ኮይኑ እዩ ተፈጢሩ። ንኣምላኽ ሲ ብፍታው ደኣ ክግዝኦ እምበር ተገዲዱ ኣይኮነን። እንተተገዲዱ ኣምላኽ ብፍቕሪ ኣይኮነን ንሰብ ፈጢርዎ። እንታይ ደኣ ብንፍታው ከገልግሎ ከሎ እዩ እቲ ፍቕሪ ዝግለጽ። ፍቕሪ ብዘይ ነፃነት ፍቕሪ ኣይኮነትን፣ ባርነት እዩ ዝበሃል። እዞም ዝግዝእዎም ባሮት ፈትዮም ጎይቶት ኢሎም ከገልግልዎም ደልዮም ዘይኮኑስ ተገዲዶም እዮም ዝገብርዎ ዘለዉ። ውላድ ግን ፈትዩ ገዝኡ ክትምዕብለሉ ንገዝኡ ክዓብየሉ ክዓይ እንከሎ ብፍቕሪ እዩ ዝግዛእ፣ ብፍቕሪ እዩ ዝዓይ ማለት እዩ። ስለዚ ንሰብ ኣምላኽ ክፈጥሮ እንከሎ እንታይ ሂብዎ ኣሎ ማለት እዩ? ነፃ ፍቓድ። ብምርጭኡ ንኣምላኽ ከገልግል ወይ ድማ ኣንጻር ኣምላኽ ክኸውን ምርጭኡ ከምኡ ተኮይኑ ድማ። ሕጂ ናይዚ ምርጫና ሳዕቤን ግን ንሕና ተሰከምቲ ኢና። ወዲ ሰብ ናይቲ ዝመረፆ ምርጫ ሳዕቤኑ ባዕሉ እዩ ዝስከሞ። እዋ ንእግዚኣብሔር ፈትየ ከገልግል እየ ድሕሸኒ እንተኢሉ እታ ዘለኣለማዊ ህይወት ምስኡ ኣላ፣ እታ ዘይትመውት ነፍሲ ምስኡ ኣላ፣ እታ ገነት ዝተዋህበቶ ንዕኡ ናቱ ኮይና ትነብር። ኣይፋለ ንእግዚኣብሔር ኣንጻር እዩ ዝኸውን እንተኢሉ ድማ እቲ ዝኾነ ክንሪኦ ኢና። ካብቲ ህይወት ዝሃቦ ይብተኽ፣ ህይወቱ ትጠፍእ፣ ይመውት ማለት እዩ። እታ ክመልካን ክበልዓን ክሰትያን ክነብረላን ዝተዋህበቶ ገነት ድማ ትሕደግ፣ ትውሰድ ማለት እዩ። ስለዚ ሳዕቤን ናይ ክልቲኡ ማለት ምእዛዝ ወይ ዘይምእዛዝ ከም ዝስከም ድማ ኣቐዲሙ ተነጊርዎ ነይሩ እዩ። ሳዕቤን ክትስከም ኢኻ። ኣብዚኣ ክትቅመጥ ከለኻ እዚኣ እያ እታ ምርጫ፣ ደለኻ ክትገብር ትኽእል ኢኻ፣ ግን ሳዕቤና እዚኣ እያ ኢኻ ተባሂሉ ኣብ ዘፍጥረት 2:16 17። ካብዛ ሓንቲ ኦም ጥራይ እዩ ኣብኣ ክበልዓ ዘይነበሮ ተገይራትሉ። ካልእ ኩሉ ከም ድላዩ፣ ካብ ካልእ ከም ድላይካ ብላዕ፣ ካብዚኣ ግን ኣይትብላዕ፣ ምስ እትበልዕ መዓልቲ ብርግጽ ክትመውት ኢኻ ተባሂሉ። ስለዚ ሰብ ኣብቲ ዝለዓለን ዝጸበቐን ስፍራ ገነት ክነብር ከሎ፣ ሰይጣን ኣብ ልዕሊ ኣምላኹ ተዓብዩ ካብ ሰማይ ዝተደርበየ ፍጡር ተላዕለ ማለት እዩ። ስለዚ ቅድሚ ደቂ ሰባት መን ወዲቑ ነይሩ ማለት እዩ? ሰይጣን ወዲቑ ነይሩ። ብትዕቢቱ ከም ኣምላኽ ክኸውን፣ ስለዚ ኣንጻር ኣምላኽ ስለ ዝኸደ፣ ልክዕ ንመላእኽቲ እውን ነፃ ፍቓድ እዩ ዘለዎም፣ ፍሪ ዊል ኣለዎም። ንኣምላኽ ብፍቓዶም ከገልግልዎ፣ ክግዝእዎ፣ ክእዘዝዎ፣ ኣንጻሩ ክኸዱ እውን ነፃ ፍቓድ ኣለዎም። ስለዚ እቶም ኣጋንንቲ ወይ ሰይጣውንቲ እንብሎም በቲ መራሒኦም ብሳጥናኤል ተቢሎም ንእግዚኣብሔር ኣንጻሩ ስለ ዝኸዱ እዮም ቅድሚኡ ወዲቖም ዘለዉ ማለት እዩ። ኣብ ራእይ 12 ንሪኦ፣ ኣብ ኢሳያስ እውን ነገረና፣ እተን ጥቕስታት ድሓር ክንሪአን። ስለዚ እዚ ውድቀት ናይ ሰይጣን ናብ ሰባት ድማ ቅንኢ፣ እቲ ተዋሂብዎም ዝነበረ ክብሪ ቅንኢ ከሕድር ናይ ግድን እዩ። ብኩሉ ሓይሉን ክእለቱን ከዓ ኣንጻር እግዚኣብሔርን ሰብን ክሰርሕ ጀመረ ማለት መን? ሰይጣን። እታ ዝነበረቶ ክብሪ ምስ ሰኣነ፣ ሕጂ ኣንጻር እቲ እግዚኣብሔር ኣብ ጽቡቕ ኣቐሚጥዎ ዝነበረ ሰብ እሞ ንዘለኣለማውነት ከዓ ጽቡቕ ጎደና ሒዙ ዝነበረ ሰብ ኣንጻሩ፣ ኣንጻር እግዚኣብሔር ከዓ ብዓብዩ እዚ ክሰርሕ ጀሚሩ ማለት እዩ። ስለዚ ንደቂ ሰባት ንምውዳቕ ከዓ ረቂቕ ሓሶትን ምትላልን ስርሐ ኢሉ ሓዞ ማለት እዩ። ኣብ ዘፍጥረት 3 ካብ 1 ክሳብ 5 ከም እንሪኦ ንሄዋን ከመይ ገይሩ ከም ዝቐረባ ማለት እዩ። ኣዳምን ሄዋንን ከዓ ነቲ ሰይጣን ዘቕረበሎም ጥዑም ዝመሰለ መርዛዊ ቃላት ተቐቢሎም ትእዛዝ ኣምላኽ ብምፍራሶም ሰለባ ወይ ግዳይ ናይቲ ሳዕብየን ኮኑ ይብሉ። ከመይ ገይሩ? እግዚኣብሔር ነጊርዎም እዩ። እዚኣ እንተ ጌርኩም ክትሞቱ ኢኹም ተባሂሎም። ሕጂ ሰይጣን ግን ብኣርዌ ወይ ብተመን ተኸዊሉ ሕቶ እዩ ኣቕሪብላ ንሄዋን። ኣምላኽሲ ካብ ኩሉ ኦም ገነት ዶ ኣይትብልዑ ኢልኩም ኣይኮነን? ካብ ኩሉ ንበልዕ ኢና፣ ካብዛ ጽቡቕን ክፉእን እተፍልጥ ኦም ጥራይ ኢና ንብላ። ካብኣ ምስ ንበልዕ ወይ ተተንኪፍናያ ሞት ስለ ንመውት ኣይንትንክፋን ኢና ኢላቶ ኣይኮነን? ሕጂ እቲ ሸርሑ ምሂርዋ ክኸይድ ከሎ ንሪኦ ኣለና። ምስ ትበልዕዋ ኣዒንትኹም ክኽፈት እዩ፣ ጽቡቕን ክፉእን ክትፈልጡ ኢኹም፣ ከም ኣምላኽ ክትኮኑ ኢኹም። እታ ንዕኡ ዘውደቐቶ ላዕጢጡ ኣብኡ ገይሩ ክምህሮም ከሎ ንሪኦ። ኣይትሞቱን ኢኹም፣ ክፉእን ጽቡቕን ክትፈልጡ ኢኹም፣ ኣዒንትኹም ክኽፈት እዩ። ሕጂ እምበር ኣይትሞቱን ኢኹም ትብል ሓሶት ኣብኣ ሓዊሱ ምሂርዋ ኸደ። ሽዑ ቀንጢባ ክትበልዐት ንኣዳም እውን ቀንጢባ ከም ዝሃበቶ እሞ ክልቲኦም ከም ዝበልዑ እቲ ዝበሎም፣ እተን ኩለን ክፍጸማ እንከለዋ እታ ኣይትሞቱን ኢኹም ዝበሎም ግን ሓሶት እያ፣ ኣይትኸውንን እያ። እቲ የዒንቶም ምኽፋቱ፣ ክፉእን ጽቡቕን ምፍላጦም ኣብ ዘይእዋኑ ኣብ ዘይደረጅኡ ምዃኑ ግን ንረብሖኦም ከም ዘይነበረ ርዱእ እዩ ማለት እዩ። ሕብረቶም ሓድነቶም ጥራይ ዝረኣዮም ዝነበረ እቲ ለቢሶሞ ዝነበሩ ግርማ ተቐንጢጡ ዕርቃኖም ምዃኖም እዮም ፈሊጦም። ፍልልይ 99.9 ሓደ ከለዉ ኣብታ ፍልልዮም ናይ ዕርቃኖም ናይ ኣካላቶም ኣብኣ ድሂቦም ንዓኣ ከዓኒ ብዘይ ክደን ክዳን ክኸድኑ ጀሚሮም። ዕርቃንና ንሕና ክንከድኖ ኣይንኽእልን፣ እግዚኣብሔር ኣምላኽ ባዕሉ እንተዘይከዲንና። ስለዚ እግዚኣብሔር እቲ ርህሩህ፣ እቲ መሓሪ፣ እቲ ፈቃር ሽዑ እውን ፍቕሩ ገሊጹሎም እዩ። ብደበሎ ወይ ብቆርበት ገይሩ ነቲ ግዝያዊ ክዳን ክኸድኖም ከሎ ኢና ንርኢ። ብኡ ንብኡ ከዓ ካብቲ ተዋሂብዎም ዝነበረ ገነት ክወፁ እንከለዉ ክባረሩ፣ ገነት ክትዕፆ እንከላ፣ ምክንያቱ ኣብኣ ክፀንሑ ንረብሖኦም ኣይኮነን። በቲ ዝተዋህብዎ ትእዛዝ ስለ ዘየኽበሩ ካብታ ኦመ ህይወት ትበሃል እንተበሊዖም ድማ ኣብ ውድቀት ከለዉ እንተበሊዖም ንዘለኣለም ብሓጥኣኖም ክነብሩ እዮም ማለት እዩ። ስለዚ ዘይምለስ ውድቀት ከይከውን ምእንቲ ንረብሓ ደቂ ሰባት እግዚኣብሔር ካብቲ ገነት ንደቂ ሰባት ኣውፂእዎም ማለት እዩ። ስለዚ እታ ቀዳመይቲ ሞት ህልወና ኸውን፣ እታ ቀዳመይቲ ሞት ካብ እግዚኣብሔር ተሓቢኦም መንፈሳዊ ሞት ሞይቶም ማለት እዩ። ካብቲ እስትንፋሱ ሂቡ ከም ምስሉ ህያዋን ዝገበሮም ካብኡ ተኸዊሎም ኣብ ክንዲ ምስኡ ክራኸቡ ንዕኡ ክርእዩ ዝሃርፉ ድምፁ ምስ ሰምዑ ክኽወሉ ከለዉ ኢና ንሪኦም። ካብዚ ከምዚ እግዚኣብሔር ኣምላኽ ይሰውረና። ድምፂ እግዚኣብሔር ሰሚዕካ ባህ ኢልካ ናብቲ ህይወት ምንጪ ህይወትካ ዝኾነ ክንዲ ክትቀርብ ትፍትን ካብኡ ክሕብኡ ከለዉ ኢና ንሪኦም። ሰዓት ሓዝለ ኢኹም ኣቦይ መርጌታ። ሕራይ ኣቦና ቀፅሉ ድሓን። ስለዚ ከምቲ ብሓደ እቲ ሓጢኣት ብከምዚ እቲ ውድቀት ብከምዚ ክኣቱ ከሎ ንሪኦ። ካብ ገነት ወፂኦም ሞተ ነብሲ እታ መጀመርታ ሞት መይቶም፣ ሞተ ስጋ ድማኒ ኣብ መን ተጀሚራ? እቲ ዘይድቅስ ሰይጣን ሕጂ እውን ኣብ ቃኤል ቅንኢ የሕዲሩ ኣብ ክንዲ ጌግኡ ኣሪሙ ተነሲሑ ንእግዚኣብሔር ዝፈትዎ መስዋእቲ ከቕርብ ዝጋደል ነቲ እግዚኣብሔር መስዋእቱ ዝተቐበለሉ ሓዉ ንዕኡ ቀኒእሉ። ስለዚ እቲ ስጋዊ ሞት ድማ ብሓዉ ገይሩ ንሓዉ ኣቤል ክቐትሎ ከሎ ሞት ኣቤል ስጋዊ ሞት ጀሚሩ። እቲ መንፈሳዊ ሞት ናይ ነብሲ ሞት ኣብኣቶም ኣብ ኣዳምን ሄዋንን ካብ እግዚኣብሔር ምስ ተፈልዩ ሽዑ ጀሚሩ ኣብ ሓጢኣት ትእዛዝ እግዚኣብሔር ስለ ዝተመሓላለፉ ሓጢኣት ኣትዮም ሞት ኮይና፣ ግን ኣብ ኣቤል ከዓ ስጋዊ ሞት ጀሚሩ ይብል። ስለዚ ከምቲ ብሓደ ሰብኣይ ሓጢኣት ናብ ዓለም ዝኣተወ ብሓጢኣት እውን ሞት ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ። ሞት ግና ካብ ኣዳም ጀሚሩ ክሳብ ሙሴ ኣብቶም ማዕረ እቲ ኣበሳ ኣዳም ሓጢኣት ዘይገበሩ እውን ሰልጠነ። ኣብ ሮሜ 5። ስለዚ ንሕና ካብ ገነት እንተተባሪርና፣ ካብ እግዚኣብሔር እንተ ደኣ ርሒቕና፣ ካብ ገነት ወፂኻ ምንባር ሓደ ካብቲ ሳዕቤን ውድቀት ናይ ደቂ ሰባት እዩ። ኣዳምን ሄዋንን ብዝተጋገይዎ፣ ትእዛዝ ኣምላኽ ብዘፍረስዎ፣ ኩልና ደቂ ሰባት ሕጂ ክንነብረሉ ዝግብኣና ኣብ ገነት ዝነበረ ገነት ተዓፅያ ካብ ገነት ወፃእ ንኸውን ኣለና ማለት እዩ። ስለዚ ብናቱ ዝሓለፎ ትእዛዝ ንሕና እውን ኣብኡ እናወሰኽናሉ እናወሰኽናሉ እቲ ሓጢኣት ኣብ ክንዲ ንእርሞ ክሳብ ኣብ ኖህ ንበፅሕ ምድሪ ኣዝያ ብሓጢኣት ወዲቓትሉ ኣብ ዝነበረት እግዚኣብሔር ከም ብሓድሽ ኣፅርዩ ክፈጥራ እንከሎ ኢና ንርኢ። እቲ ውድቀት እናገደደ ኸይዱ፣ እቲ ንግዙኣት ሰይጣን ምዃን እናገደደ ኸይዱ፣ እቲ ካብ እግዚኣብሔር ምርሓቕ እናበኣሰ ኸይዱ፣ ነቲ ሓጢኣት ወሲኽናሉ እምበር ኣይነከናሉ። ስለዚ ብኣዳም ዝኣተወ ሓጢኣት ውድቀት ናብ ኩልና ተመሓላሊፉ፣ ኩልና ሓጢኣት ጌርና። ሕጂ እታ ኣዳም ትእዛዝ ኣፍሪሱ ዝበልዓ ጥራይ ዘይኮነ ንርኢ ዘለና፣ ኩልና ግን ኣብ ኣዳም ስለ ዝነበርና፣ ብኣዳም ከዓ ስለ ዝኸድና፣ ከም መልክዑ ከዓ ድሓር ስለ ዝተወለድና፣ ኩልና ኣብ ሓጢኣት ሞት ኣብ ርእሴና ገዚኡ ማለት እዩ። ገለ ድሓር ኣብነት ክህብ እየ። እምበኣርከስ እቲ ብዓይኒ ስጋ ዘይረአ ሓጢኣት ብሓደ ሰብኣይ ማለት ኣዳም ናብ ዓለም ማለት ናብ ነፍሲ ወከፍና ሓለፈ። እዚ መረጋገፂ ዝኾነልና ከዓ እቲ ብዓይኒ ስጋ ነፍስን ስጋን ክፈሊ ዝረአ ሞት እዩ። ኩሎም ስለ ዝበደሉ ከዓ ሞት ናብ ኩሉ ሰብ ሓለፈ። ካብቲ ጠንቂ ሞት ዝኾነ ሓጢኣት ናፃ ዝኾነ ወለዶ ኣዳም ስለ ዘየለ ቃኤል ኣምላኽ ኩሎም ሓጢኦም ክብሪ ኣምላኽ እውን ስኢኖም። ቃል ኣምላኽ ኩሎም ሓጢኦም ክብሪ ኣምላኽ ስኢኖም ክብል የብርሃልና። ስለዚ እዛ ቀዳመይቲ ሞት ንሞታ ዘለና እታ ናይ መጀመርታ ናብ ኣዳም ዝመፀት እታ ስጋን ነፍስን ክፈላለያ ናይ ግድን ይኸውን፣ ናይ ግድን ይኸውን ኣሎ ማለት እዩ። እዚኣ ሕጂ እዛ ሞት እዚኣ ንሞታ ዘለና ካብ ኣዳም ዝተወርሰት ኣዳማዊ ሓጢኣት እንብሎ ማለት እዩ። እዚኣ ናይ ግድን ክትመውት ኣለዋ፣ ክትሓልፍ ኣለዋ። ግዜና ኣበይ መርጌታ ረኣይኒ እሞ ሕራይ 9 ፍቕዲ 3። ቀፅሉ ደሓን ኣቦና፣ ፅቡቅ ኣሎ። ከም ኣብነት ሓንቲ ቁሩብ ክህብ እንተኮይነ ሳዕቤን ከመይ ዝብል እዩ። ኣብታ 9 ፍቕዲ 2 ውድቀት ደቂ ሰባትን እቲ ነፃ ምርጫናን ደሓን ኣኸለና ሳዕቤኑን ኣብነት ክህብ እንተኮይነ ኣብዞም ኣብ ወፃእ ዘለና ኩልና ደቅና ኣብዚ ንሕና ምስ መፃና ይውለዱ ኣለዉ። ንሕና ዘምፅኣና ምኽንያታት ካብ ዓዲ ዝተፈላለዩ ይኸውን ይኽእል እዩ። ግን እቶም ደቅና እቲ ንዓና ዘውፅኣና ምኽንያት ኣይኮነን ኣውፅእዎም ኣብዚ ዘለዉ፣ ካልእ ኣብዚ ስለ ዝተወልዱ። ንሕና ዘምፃናዮ ሳዕቤን ንሳቶም ናይ ኣመሪካ ባህሊ፣ ናይ ኣመሪካ ቋንቋ፣ ናይ ኣመሪካ ትምህርቲ ክመሃሩ ይግደዱ ኣለዉ ማለት እዩ። ስለዚ ሳዕቤን ንሕና ዘምፃናዮ ንዕኦም ድማ ይፀልዎም ከም ዘሎ ማለት እዩ። ካብ ዓዶምና ኣውፂናዮም ኣብዚ ተወሊዶም፣ ንሕና ድማ ካብ ገነት ወፂና ኣብ ደገ ተወሊድና ነቲ ንኣቦና ኣዳም ዝገዝኦ ሞት ድማ ንዓና ገዚእና ማለት እዩ። ኣብ ትሕቲ ግዝኣት ሞት ኮይንና ኣለና ማለት እዩ። ከምዚ ኣብ ትሕቲ ግዝኣት ዝዓዲ ዘለናዮ ወፃኢ ሃገር ዘለና ካብዚ ሕጊ ናይዚ ዓዲ ክንወፅእ ኣይንኽእል ኢና። ናብቲ ሕጊ ናይ ዓድና ክንከይድ ኣይንኽእል ኢና። ደቂ ሰባት ድማ ልክዕ ከምኣ ኮይኖም ማለት እዩ። ኣብ ትሕቲ ግዝኣት ሞት ኮይኖም፣ ኣብ ትሕቲ ግዝኣት ዲያብሎስ ኮይኖም ማለት እዩ። ስለዚ ከማና እቲ ናይ ፖለቲካ ናይ ገለ ድዩ ናይ ገለ ናይ ዝኾነ ዝተፈላለዩ ምኽንያታት ካብ ዓድና ዘውፅኣና ኣለዎም ኮይኑ ዘይኮነ፣ ግን ንሕና ብዝወሰንናዮ ውሳኔ ኣብዚ ደቅና እቲ ሳዕቤኑ ከዓ ንዕኦም ይፀልዎም ኣሎ ማለት እዩ። ልክዕ ከማና ኣብቲ ዘለናዮ ዓዲ፣ ኣብዚ ግዝኣት ዘለናዮ ዓዲ ይነብሩ። እዚኣ ቁሩብ ትሕግዘና ትኸውን ተስፋ ገብር ማለት እዩ። 9 ፍቕዲ 3 ፍቕሪ ኣምላኽ። ንድሕሪት ምልስ ከብለኩም እየ ኣብኡ ከለኹ፣ እቲ ሰይጣን ብኣርዌ ገይሩ ብተመን ገይሩ ንሄዋን ከስሕታ ከሎ ዘይትረአ መልእኽቲ እንታይ ነይራ? ከም ኣምላኽ ከይትኾኑ ኢልኩም እምበር ኣይትሞቱን ኢኹም ትብል ቃል ኣብኣ ኣምላኽ ኣየፍቅረኩምን እዩ ትብል ተሓዚላ ኣላ እዮም ዝብሉ ኣቦታት ክትንትንዎ። ስለምንታይ? ዝሓብኣልኩም ነገር ኣለዎ። ፈሊጡ እዩ፣ ከዊልልኩም ኣሎ። ነዚኣ ተበሊዕኹም ከም ኣምላኽ ኢኹም ትኾኑ እምበር ኣይትሞቱን ኢኹም እዩ ዝብሎም ዘሎ። ስለዚ ኣምላኽ ኣየፍቅረኩምን እዩ፣ ዝሓብኣልኩም ነገር ኣለዎ። ኩሉ ኣግሂዱ ኣይነግረኩምን እዩ ዘሎ እዩ። ከምዚ ኣብ መንጎ ሓዳር፣ ኣብ መንጎ ሰብኣይን ሰበይትን ዝኾነ ሕቡእ ነገር እንተልዩ ኣብታ ስድራ ሓድነት የለን፣ ፍቕሪ የለን። ግሉፅነት እንተዘየልዩ እታ ገዛ ብሓደ የላን። ስለዚ ነዚኣ እዩ ከዊሉ እግዚኣብሔር ከም ዘየፍቅሮም ገይሩ እዩ ዝነግሮም ዘሎ። እግዚኣብሔር ግን ብፍቕሩ ፈጢሩሲ ብነፃነት ክነብሩ ኮፍ ኣቢልዎም እዩ። ኩሉ ግዝኣት ኣብ ትሕቲኦም፣ ኣብ ትሕቲ እግዚኣብሔር ኮይኖም ኩሉ ክገዝኡ ስልጣን ሂብዎም እዩ ነይሩ። ስለዚ እታ ፍቕሪ ኣምላኽ ከ ከመይ ትግለፅ ኣብዚ ድማ ክንሪኣ። ኣምላኽ ሞት ሓደ እኳ ዘይፈቱ ስለ ዝኾነ ነቲ ናይ ምርሕሓቕ ወይ ጋግ ክዓፁ፣ ነቲ ፍልልያት ማለት እዩ፣ ካብቲ ብወለዶ ዝሓለፈና ሓጢኣት ሓራ ክገብር ኣምላኽና ባዕሉ ተገልፀ ማለት እዩ። ብዮሃንስ ምዕራፍ 1 ፍቕዲ 2፣ 14 ኣምላኽ ሰብ ከም ዝኾነ እንታይ ክኸውን፣ እቲ ምፍላይ ኣብ መንጎ ኣምላኽን ኣብ መንጎ ሰብን ዝነበረ ጠፊእና ከይንተርፍ ምእንቲ ከማና ኮይኑ ነዚ ጉዳይ እዚ ከም ዝመፀ ብመላእኽቱ ከምዚ ክብል ኣበሰረና፣ ንህዝቡ ካብ ሓጢኣቶም ከድሕኖም እዩ እሞ ስሙ ኢየሱስ ክትሰምዮ ኢኻ። ኢየሱስ ማለት መድሓኒት ማለት እዩ እታ ትርጉማ። ስለዚ ንህዝቡ ካብ ሓጢኣቶም ከድሕኖም እዩ፣ ስለዚ ከዓ ኢየሱስ ክትሰምዮ ኢኻ ዝብል ብስራት ናይ ማቴዎስ 1:21 ክንገሮ ከሎ ንዮሴፍ ማለት እዩ። እቲ መልኣኽ ከዓ ሎሚ መድሓኒ ንሱ ከዓ ክርስቶስ ጎይታ ኣብ ዓዲ ዳዊት ተወሊዱልኩም ስለ ዘሎ ንኩሉ ህዝቢ ዝኸውን ዓብዪ ሓጎስ እበስረኩም ኣለኹ ኢሉ ነቶም ኣጓሶት ከበስሮም ከሎ እቲ መልኣኽ እግዚኣብሔር ከዓ ከምዚ ንርኢ ንኩሉ ሰብ መድሓኒ፣ ኢየሱስ ማለት መድሓኒት ማለት እዩ። ክርስቶስ ቅቡእ እቲ ጎይታ ኣብ ዓዲ ዳዊት ተወሊዱልኩም ስለ ዘሎ ንኩሉ ህዝቢ ዝኸውን ዓብዪ ሓጎስ እበስረኩም ኣለኹ። ምክንያቱ እቲ ገዚእና ዝነበረ ሞት፣ ንኩልና ደቂ ኣዳም ገዚእና ዝነበረ ሞት ምእንቲ ከባሪ፣ ምእንቲ ከቋርፅ ጎይታ ሰብ ኮይኑ ተወሊዱ ናብዚ ዓለም እዚ መፂና ማለት እዩ። እምበኣር እቲ ንኩሉ ህዝቢ ዝኸውን ብስራት ዓብዪ ሓጎስ መድሃኒ ክርስቶስ ስለ ዝተወልደ እዩ። እቲ ድሕነት እውን ካብ ሓጢኣት ምዃኑ ማቴዎስ ፅሒፍዎ ኣሎ ማለት እዩ። ንህዝቡ ካብ ሓጢኣቶም ከድሕኖም ስለ ዝበለና። ብኸመይን መኣስን ተፈፃምነት ይረክብ ንዝብል ሕቶ እውን ኣብዘን ዝስዕባ ጥቕስታት ንመልከቶ ማለት ከመይ ገይሩ እዩ ድሒንና። ኣብ ዮሃንስ 1:12፣ 3:15፣ እዚኣ ብፍላይ እዛ ምዕራፍ 3 ዮሃንስ 17፣ ከምቲ ሙሴ ኣብ በረኻ ንተመን ዝሰቀሎ ወዲ ሰብ ድማ ምእንቲ ደቂ ሰባት ከምኡ ክስቀል ከም ዝግብኦ፣ ንሰብሲ ክሳብ ሞት ከም ዘፍቀሮ። ሕጂ እታ ፍቕሪ ትብል እታ ሰይጣን ብሸርሒ ገይሩ ከዊልዋ ዝነበረ ካብ ዕንፀይቲ ምብላዕን ዘይምብላዕን ዘይኮነሲ ኣነ ንወዲ ሰብ ዘፍቅሮ፣ ኣነ ንሰባት ዘፍቅሮም እግዚኣብሔር ክገልፅ ከሎ ፍቅሩ ክሳብ በጃ ምሕላፍ እየ ዘፍቅሮም። ሕጂ ፍቅሩ ክሳብ በጃና ምሕላፍ እዩ። እስከ ዝሓዘ እንተሊኩም እቲ ምዕራፍ ቁሩብ ኣንብብ ተቢልናዮ። ምዕራፍ 3 ካብ ፍቕዲ 15 16 ወይ ኣነ ደሓን ከንብባ ምእንቲ ግዜ ክንቁጥብ ምእንቲ። ካብ 14 ክጅምራ እየ። ስለዚ ብኡ ዝኣምን ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ተመን ዝሰቀለ ከምኡ ድማ ወዲ ሰብ ክስቀል ይግባእ እዩ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ዓለም ንሕና ኢና ሕጂ ነታ ምድሪ ነቲ ግኡዝ ኣይኮነን ከነስተውዕለሉ ዘለና። ክሳብ ነቲ ሓደ ወዱ በጃ ክሳብ ዝህብ ክሳብ ክንድዚ ንዓለም ኣፍቂርዋ። ብኸመይ ከም ዝመውት ከዓኒ ከምቲ ሙሴ፣ ሕጂ እስራኤላውያን ነዚ ታሪክ እዚ ኣጸቢቖም እዮም ዝፈልጥዎ። ሙሴ ኣብ በረኻ በትማን ተነኺሶም ክመቱ እንከለዉ እግዚኣብሔር ብዝነገሮ ተመን ኣስራዚ ሰቒሉ ናብቲ ተመን ኣስራዚ ስቑል ዝነበረ እንተጠሚቶም ካብቲ ዝተነኽስዎ መርዚ ካብ ሞት ይድሕኑ ከም ዝነበሩ ክርስቶስ ድማ ካብቲ ተነኺስኩሞ ዘለኹም መርዚ ሓጢኣት ናብ ትሕቲ ሞት ኣብ ድነ ሞት ዝገዝኣኩም ዘሎ ካብኡ ምእንቲ ነፃ ከውፅኣኩም ተወሊዱ ኣሎ። ስለዚ ክሳብ ክንድዚ እዩ ሓደ ወዲ በጃ ክሳዕ ምሃብ ክሳብ ክንድዚ ንዓለም ኣፍቂርዋ። ሕጂ እታ ፍቕሪ ኣምላኽ ኢና ንርኢ ዘለና። ሕራይ ኣብ ሮሜ 3:24 እውን ክንርኢ ንኽእል ኢና። ተደገምኩ ፅቡቕቲ። ሮሜ 3:24 በቲ ብኢየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸግኡ ይጸድቁ። በጃ ብምሕላፍ ብመን ዝርከብ? ብኢየሱስ ክርስቶስ በጃ ብምሕላፍ ዝርከብ ጽድቂ ብኸምኡ ብነፃ ንጸድቕ ማለት እዩ። ካብቲ ካብ ኣቦታትና እተቐበልናዮ ከንቱ ንብረትናን ካብቲ ባዕልና ሕልናናን ስጋናን ንሕድሕዱ እናተኻሰሰ ዝገበርናዮ ሓጢኣትን እንድሕነሉ እንኮ ድማ ጎይታ ኢየሱስ ክርስቶስ ጥራይ እዩ። ስለዚ ካብቲ ሳዕቤን ናይ ኣዳምን ሄዋንን ናይ ወለድና ማለት እዩ ዝመፀናን ባዕልና ዝገበርናዮ ብኣካል ይኹን ብሓሳብ እንገብሮ ዘለና ማለት እዩ። ሓንቲ እንኮ ነፃ ተውፃእና ድማ ድሕነት ንረኽባ ድማ ብኢየሱስ ክርስቶስ ጥራይ እያ። ቀዳማይ ጴጥሮስ 1 ካብ 18 19 ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ኣይተዋሃበን እሞ ምድሓን ብሓደ ካልእ ከቶ የልቦን። ግብሪ ሃዋርያት 4:12። እቶም ሕጊ ሙሴ ብምፍፃም ክጸድቁ ኢሎም ክድሕኑ ኢሎም ህርድግ ዝብሉ ዝነበሩ ንዕኦም ዝያዳ እዚ ክነግሮም እንከሎ ብዘይካ ብኢየሱስ ክርስቶስ ብምእማን ብጀካ ምስኡ ብምልጋብ ካብ ካልእ ህይወት ክትረኽቡ ኢልኩም ኣይትፅዓሩ፣ ኣይከውንን እዩ። ስለዚ ኣምላኽ ብወዱ ብኢየሱስ ክርስቶስ እቲ ዝዓበየ ጎደና ድሕነት ከፊትልና እምበር እቲ ምርጫ ሕጂ እውን ንዓና እዩ ገዲፍዎ። ጸባብን ገፋሕን መንገዲ ሕጂ እታ ፍጥረት ርኢና፣ ፍጥረት ክንርኢ እንከለና ኣምላኽ ከመይ ገይሩ ፈጢርዎ? ብነፃ ብውሳኔኡ ብድልየቱ ወይ ንኣምላኽ ክእዘዝ ወይ ድማ ኣንፃር ኣምላኽ ምስ ሰይጣን ክኸውን ማለት እዩ። ሕጂ ፍጥረት ሰብ ወይ ደቂ ሰባት ንኣምላኽ ምእዛዝ ገዲፎም ትእዛዝ ኣምላኽ ጥሒሶም ምስ ሰይጣን ኮይንና ማለት እዩ። ውድቀት ሰብ ይበሃል እዚ። እዚ ብሰንኪ ኣዳምን ሄዋንን ዝኣተወ ውድቀት ግን እግዚኣብሔር ከምኡ ክቕፅል ኣይገደፎን። ሓደ ካብቲ ዝገበረልና ፅቡቕ ነገር በቲ ዝነበርናዮ ናይ ሓጢኣት ኩነታት ከይንነብር ምእንቲ ካብ ገነት ኣውፂኡ ንገነት ዓፂዋ፣ ካብታ ኦመ ህይወት ከይንበልዕ እሞ ብሓጥኣና ኮይንና ንዘለኣለም ከይንነብር። ካልኣይ እታ ሞት ዝመፀት ሞት ከም ባዕልና እንዲና ኣቲናዮ፣ ሞት ናይ ነብስን ናይ ስጋን፣ ግን እቲ ሞት ከም መቕፃዕቲ እውን ዘይኮነስ እቲ ግብሪ ሓጢኣት መቋረፂ ክነብሮ ምእንቲ ኣብቲ ዘለኣለማውያን ኮይንና እንተንኸውን፣ ነታ ኦመ ህይወት በሊዕናዮ ነርና እንተንኸውን፣ እቲ ናይ ሓጢኣት ህይወት ቀፃሊ እዩ ምኾነ ነይሩ። ሕጂ ግን እንታይ ይኸውን? በቲ ድሩት ዕድመ ይቋረፅ፣ እቲ ንገብሮ ሓጢኣት ገደብ ይግበረሉ ማለት እዩ። እንተ ደኣ ርኢና ዕድመ ደቂ ሰባት እናሓፀረ እናሓፀረ እዩ መፂኡ። እንታይ ምእንቲ እቲ ንገብሮ ሕማቕ ነገራሲ ሕፅር ክፀብብ ምእንቲ። ስለዚ ነዚ ናብ ኩሉ ሰብ ዝገዝእ ዝነበረ ሞት ግን ኣምላኽ ፍቕሩ ክገልፅ እንከሎ ነዚ ደው ከብሎ ደልዩ፣ ነዚ ፍልልይ ኣብ መንጎ ኣምላኽን ደቂ ሰባትን ዝነበረ እናገፍሐ ዝኸይድ ዝነበረ ከፅብቦ ደልዩ። ሕጂ ናበይ ክመልሰና ደልዩ? ናብታ ናይ መጀመርያ ክንፍጠር እንከለና ብምርጫና ንዕኡ ወይ ንሰይጣን ክንግዛእ ኣብ እንኽእለላ ባይታ እዩ ኣምፂእና። እቲ መድሓኒ ካብቲ ሓጢኣት ዘድሕነና ኢየሱስ ክርስቶስ፣ ብዘይክኡ ብኻልእ ዋላ ሓንቲ ድሕነት ዘየለ። እንታይ ኮይኑ? በጃና ምስ ሓለፈ ሕጂ እቲ ተነፊግና ወይ ተወሲድልና ዝነበረ ምርጫ ባሮት ሓጢኣት ኮይንና ኣብ ትሕቲ ግዝኣት ሞት ዝነበርና ኣብኡ ናፃ ኣውፂኡ ሕጂ እውን ምርጫኹም ግበሩ ይብለና። ወይ ንክርስቶስ ምስዓብ ወይ ኣንፃር ክርስቶስ ምዃን፣ ወይ በታ ገፋሕ መንገዲ ምኻድ ወይ በታ ጠባብ መንገዲ ምኻድ፣ ወይ ብብርሃን ምምልላስ ወይ ብፀልማት ምምልላስ። ሕጂ እውን ከምኣ ማለት እዩ። ናይ ምርጫና ሳዕቤን ግን ተሰከምቲ ድማ ባዕልና ንኸውን። ሕጂ ድማ ሕጂ ባዕልና ካልኣይ ከምዚ ክርስቶስ በጃና ዝሞተ ሕጂ ከምኡ ዓይነት የለን። ሕጂ ነብዚያ ዝነበርኩማ እታ ግዝኣት እታ ርዑት ተሰይራትልኩም ኣላ። ነፃ ፍቓድ ጌርኩም ወይ ንክርስቶስ ክትግዝኡ ወይ ድማ ኣንፃር ክርስቶስ ክትኮኑ፣ ወይ ህይወት ክትመርፁ ወይ ድማ ሞት ክትመርፁ፣ እዚ ሕጂ ዕድል ተዋሂብና ኣሎ ማለት እዩ ንዓና። እዚ ሕጂ ሎሚ ንዓና ብክርስቶስ ዝተዋሃበና ዕድል እዩ። ድሒንና ክንብል እንከለና ሎሚ ኣብ ጎደና ኣብ ቀራና መንገዲ ደው ኢልና ኣለና። ወይ ናብ ክርስቶስ ወይ ኣንፃር ክርስቶስ፣ ወይ ናብ ህይወት ወይ ናብ ሞት፣ ወይ ናብ ብርሃን ወይ ናብ ፀልማት ክንጓዓዝ ማለት እዩ። እዛ ካብ ፍትወት ስጋን ትምኒትን ወፂእኻ ብመሪሕነት ቃል ኣምላኽን መንፈሱን መሪፅካ እትነብራ መገዲ ወንጌል ፀባብ መንገዲ ትበሃል። እታ መንገዲ ኣብ መንጎ ድማ የብላን፣ ዋላ ሓንቲ ሳልሰይቲ የላን። ቲቶ 2 ምዕራፍ 2 12ን 13ን እዮም። ብኣምልኾን ብፅድቅን ብጥንቃቐን ተመላሊስካ ናብ ናይ ዘለኣለም ህይወት ትኣቱ። ዘለኣለማዊ ህይወት መታን ክትረክብ ከዓ ኣምላኽ በዚኣ ክንመላለስ ይመኽረና። ምኽንያቱ እታ ጠባብ ንግዚኡ እያ፣ ካብኣ ምስ ሓለፍካ ግን ራህዋ ህይወት ዘለኣለማውነት ኣለዋ ማለት እዩ። እታ ገፋሕ ግን ሕጂ ርሕብቲ ትመስለካ፣ ከም ድላይካ ተንቀሳቐሰካ፣ ነታ ጉዕዞ ምስ ወዳእኻያ ግን ሞት እያ፣ ፀልማት እያ። ስለዚ መወዳእታኣ ብላሽ እዩ ማለት እዩ። ስለዚ በታ ጠባብ መንገዲ እንታይ ማለት እዩ? ከም ድላይኩም ኣይትኹኑ፣ እንታይ ደኣ ከም ፍቓድ ኣምላኽ። ከም ፍቓድ ስጋ ኣይትመላለሱ፣ እንታይ ደኣ ከም ፍቓድ ኣምላኽ፣ ከም መንፈሳዊ መንገዲ ተመላለሱ። እታ ከም ድላይና ትብል ቃል ግን ኣዝያ ቀታሊት ሕማቕ እያ። ከም ድላይ ኣይትኹንኩስ ከም ፍቓዱ ክመላለስ ኢና ክንብል ዘለና እሞ፣ ናብ ፍጥረት ናብ ጥፍኣት እትወስድ ደገ ብዙሓት ዝመላለሱላ ብዘለኣለማዊ ጥፍኣት ትእዛዞም ገፋሕ መንገዲ እውን ኣላ። እዛ መንገዲ እዚኣ ኸዓ ቀይዲ ወይ ፍርሓትን ፍቕርን ኣምልኾን ዘይብሉ ህይወት፣ ብቓል ኣምላኽን መሪሕነት መንፈስን ዘይተሰነየት ህይወት እያ። ኣብ መክብብ 11:9፣ ኢሳያስ 59:8፣ ኤርምያስ 7፣ እተን ጥቕስታት እተን ምዕራፋት ዳሕር ኣይተንበብናየን ጽቡቕ። ግን ሕጂ እውን ናበይ ኢና ተመሊስና ዘለና? ናብታ ናይ መጀመርያ እግዚኣብሔር ክፈጥረና እንከሎ ዝነበረትና ነፃነት ናብኣ መሊስና ኣሎ እግዚኣብሔር። ክብርን ምስጋናን ንኣምላኽ ይኹን። ኣብዚኣ ደው ከብል እየ ማለት እታ ምልክት። ሕቶ ወይ ርእይቶ ገለ እንተለኩም፣ ነቲ ዝተጋገናዮ ኣሪምኩም ዘጉደልናዮ መሊእኹም ከተረድእዎ ድማ እግዚኣብሔር ኣምላኽ ንኹልና ይደግፈና። ኣሜን። ኣቦና ቃለ ህይወት፣ ቃለ ህይወት የስምዓልና። ነቶም ስራሕኹምን ግዜኹምን ኣጠዓዒምኩም ኣብ ኩሉ ኩርናዓት ዓለም ኮንኩም ብጥብኣትን በንቃድዎን ትከታተልዎ ዘለኹም ከኣ ቅድስቲ ቤተ ክርስቲያን ሴፈ ጻድቃን ዓስበ ትሑታን ይኽፈልኩም ትብል። ሕጂ ናብ መዝሙር ኢና ክንሓልፍ። መዝሙር ክትዝምሩ ተዳሊኹም ዘለኹም፣ ተዳሊኽን ዘለኽን፣ ብፍላይ ከኣ ቅድሚ ሕጂ ተሳቲፍኩም ዘይትፈልጡ ወይ ዘይትፈልጣ ሎሚ ብመዝሙር ንኣምላኽ ከነመስግኖ ትብላ ትብሉ እንተለኹም ቅበለኩም። ይስማዕ ኣለኹ ድየ? ይስማዕ ኣለኹም ኣብ የእዳው ገለ ከትሪእዎ ኣለኹም፣ ወፂኡ እዩ። ይርኢ ኣለኹ፣ ይረኣየኒ የለን እምበር ይርኢ ኣለኹ። ንጠቐመላ እታ ግዜና። ሕራይ። ንመዝሙር ዝተዳለኹም ዝተዳለኽን? ኣነ ክዝምር ኣቦይ መርጌታ እያ እንድሕር ከምኡ ኮይኑ እንታይ ደኣ። ሕራይ ጽቡቕ፣ ጽቡቕ ኣቦና። ኣይ እውን መጀመርያ እዩ። ሕራይ ጽቡቕ እወ፣ እወ። እዛ ትማሊ ብሓባር ኮይንና ኣብ ቤተክርስትያን ዝዘመርናያ ሲ፣ ኣጸቢቕና ከነስተንትና፣ ሕጉዝና ኣቦይ መርጌታ እውን። There's also another ወእግዚኣብሔር ትብል መዝሙር፣ 18። 18 ከውፅኣዋ። እወ። ሕራይ። ብዙሓት ብሓባር ኮይና ክንዝምራ እንከለና ብፍላይ ልቢ ኩልኻ ዝትንክፍ፣ ብዙሓት ኣቦታት ኣዴታት እውን ኣብ ንብዓት ዝነበሩ ሪኤ እሞ፣ ንዓይ እውን ተንኪፋትኒ፣ ዋላ ዘሚርናያ ከም ዘይንፈልጥ ኮይና ተሰሚዓትኒ እሞ፣ ሎሚ ድማ ምስዚ ዘለናዮ ኩነታት፣ እዚ እዋናዊ ኩነታት ናይ ዓድና፣ ናይ ህዝብና፣ ናይ ቤተክርስትያንና፣ እግዚኣብሔር ብጀካ ንሱ ንዕኡ ጸግዕና ምግባር፣ ብጀካ ንሱ ዋልታና ብምግባር፣ እዚ ኮይኑስ ናብ ካልእ እንተጠመትና ኩሉ ብላሽ ምዃኑ ጸቢቕና ዝተምሃርናሉ እዋን ክኸውን ኢለ ተስፋ እገብር እሞ፣ ነስተውዕለላ እዚኣ ንዘምራ ብሓይና ኮይና፣ ንሱ ጥራይ መድሓኒና፣ ንሱ ጥራይ ጸግዕና፣ ዋላ ሓደ ካልእ ረዳኢ የለን። ክሳብ ክንደይ ከም ዘፍቅረና ከዓ ትገልጽ እያ እሞ፣ እግዚኣብሔር ሓይለይ ሓይለይ የፍቅረካ እዩ። ብሓንሳብ ንዘምር ኣቦና። ኣምላኸይ ዝሃድመሉ ጸግዐይ ቀርኒ ምድሓነይ እግዚኣብሔር ሓይለይ የፍቅረካ እዩ። እግዚኣብሔር ጸግዐይ ከውሐይ። ዕድል ሃብኦም ነቦና፣ በጃኻትክን። ኣምላኸይ። ዕድል ሃብኦም ነቦና። ሓንሳእ ንዘምር እንድዮም ኢሎም። ደሓን ኣቦና ኣብቲ ናይ ዙም እንታይ ሽሙ ክላሽ ስለ ዝገብር ሲ፣ ዘምርዋ እሞ ወድእዋ ብኽብረት ከነስተንትና ኢና ሽዑ። እግዚኣብሔር ረካ እየ፣ እግዚኣብሔር ሲ ከውሐይ ዕርደይ መናገፍየይ፣ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ የምድሓነይ። ኦ እግዚኣብሔር ሓይለይ የፍቅረካ እየ፣ እግዚኣብሔር ሲ ከውሐይ ዕርደይ መናገፍየይ፣ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ምስጋና ንኣምላኽ ይኹን። ደሓን። ኣሜን። ዝማሬ መላእክቲ የስምዓልና ኣቦና። ኦ እግዚኣብሔር ሓይለይ ኣፍቅረካ እየ። እግዚኣብሔር ሲ ከውሐይ ዕርደይ መናገፍየይ፣ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ ዕልል ዝበለ ኸውለይ እዩ። ንሊቀ መዘምራን እግዚኣብሔር ካብ ኢድ ኩላቶም ጸላእቱን ካብ ኢድ ሳኦልን ምስ ኣናገፎ፣ ዳዊት ባርያ እግዚኣብሔር ቃላት እዚ መዝሙር እዚ ከምዚ ኢሉ ንእግዚኣብሔር ዘመረሉ እዩ። ካብ ኩሉ፣ ካብ ኣፍ ተኹላ፣ ካብ ኣፍ ድቢ፣ ካብ ኣፍ ሳኦል፣ ካብ ኢድ ጎልያድ፣ ካብ ኢድ ኣቤሴሎም ወዱ፣ ካልኦት እውን ብዙሓት ብዙሓት፣ ነቲ ኩሉ ዘኪሩ እዚ ውዕለት ኣምላኽ ሂቡ እሞኒ እቲ ትማሊ ዘሰጋገረና ምንጪ ኢና ንብል። ኣቦና እንኮላይ ምንጪ ብሓንሳብ ስለ ዝሃቡና፣ ትማሊ ብዝተፈላለየ መገዲ ካብ ዝረአን ዘይረአን፣ ካብ ንፈልጦን ዘይንፈልጦን፣ ካብ ናይ ሰብን ናይ ተፈጥሮን ካብ ኩሉ ሓደጋታት ዓቂቡ ክሳብ እዚ ሰዓት ዘብጽሓና ናይ ባህሪ ምስጋና ይብጽሓዮ። ምናልባት ድሕር ኢልና ዝኣተኹም እንተሊኹም ካብ ሻሙነይቲ ማሕበራዊ ጸገማት ዝብል እታ ናይ መወዳእታ ቁጽሪ 14 ብዛዕባ ካልኦት ኣብ ዘይንቡር ህይወት ኣብ ምንዝርና ኹን ኣብ ናይ ወልፍታት ኹን ዝተዋፈሩ ሕብረተሰባት ቤተክርስትያን ኹን ንሕና ደቂ ኣምላኽ ኣብኣቶም ክንገብሮ ዝግባኣና ምስ በሉ ኣብታ ታሽዓይቲ መበል ታሽዓይ ግን ስነ ፍጥረት ኢሎም ኣቦና 9.1 ኣፈጣጥራ ሰብ፣ 9.2 ውድቀት ሰብን ሳዕቤኑን፣ 9.3 ፍቕሪ ኣምላኽ፣ እዚአን እዮም ክገልጹልና ጸኒሖም። ኣብዘን ኣቦና ክገልጽወን ዝጸንሑ ተወሳኺ ሓሳባት ወይ ርእይቶ ወይ ሕቶ፣ ከምቲ ኩሉ ግዜ ንብሎ ከዓኒ ናይ ትማልን ናይ ሎምን ጌጋታት ጽባሕ ክንመሃረሉ ስለ ንኽእል እዚ ክእረም ኣለዎ ትብልዎ ከዓ ኩሉ ንቕበል ኢና እሞ ናይ ጉባኤ እቲ ግዜ ኣቦና ተዳልዮም ኣለዉ። ኣቦና ኣቤ መልኣከ ሰላም ኣባ ቀሺ ወልደ ትንሳኤ እውን ምሳና ኣለዉ መስመር። ስለዚ ነታ ግዜና ክንጥቀመላ እቲ ግዜ ናይ ጉባኤ እዩ፣ ንጠቐመሉ። ሕራይ ክሳብ ትዳለው ብዛዕባ ነዚኦም ብዝተፈላለየ ጸገማት ግዳያት ዝኾኑ ንምሕጋዝ ዝብል ኣብ 2003 ብውድብ ጥዕና ዓለም ዝተዳለወ ፕሮግራማት እዩ። ስለዚ ብኩሉ ተፈቲኑ፣ ብመማህራን ይኹን ብኻልኦት ሰባት ተፈቲኑ ምስላጥ ምስ ኣበየ፣ ብፍላይ ነቲ ብፍንው ጾታዊ ርክብ ዝመሓላለፍ ዝነበረ ሕማም ኤድስን ንዑ ንምዕጋትን ብኡ ግዳያት ዝኾኑ ንምእላይን ተባሂሉ ሓሙሽተ ምርጫ ቀሪቡ ማለት እዩ። እቲ ሓሙሽተ ምርጫ፣ ሓደ እቲ ሆም ቤዝ ኬር፣ ነቶም ሕሙማት ኣብ ገዛ ኣልዮት ምግባር። ኣልዮት ምግባር ማለት ከዓ ንኽንስሑ፣ ንኻልኦት ሰባት እንተለኪሞም ከዓ ብህይወት ከም ዝሕተቱ እዚ ዝገብር ኣገልግሎት እታ ቤተክርስትያን ከም ምርጫ ወሲዳቶ። ኣብ 100 መዓልቲ 100 ሰባት ንምርካብ ብወለንታ ብፍቓድ ዝብል ነይሩ ማለት እዩ። ኣብ 100 መዓልቲ ግን ክሳብ 165 ዝኾኑ ባዕላቶም ብሰናይ ፍቓዶም ምስ ዶክተርን ምስ ኣገልገልትን ኮይኖም ኣዝዩ ውፅኢታዊ ዝኾነ፣ እቲ ሚኒስትሪ ጥዕና እውን ዝዓገበሉ ስራሕ ተጀሚሩ ነይሩ። ኣብቲ ግዜ እቲ ከዓኒ ኣዝ ሞዴል ቸርች ተባሂላስ ክሳብ 20 ሽግለታታትን ነቶም ኣገልገልቲ ዝኾና ክሳብ 50 ንኣሽቱ ተንቀሳቐስቲ ማይክሮፎናት ኣብ መርዓ ይኹን ኣብ ሓዘን ይኹን ኣብ ቀብሪ ይኹን ብዛዕባ እቲ ሕማምን ሳዕቤናቱን ንኽግለጽ፣ ነቶም ከምኡ ዝኾኑ ግዳያት ሰብ ክንጽሎም ከም ዘይብሉ፣ እቶም ግዳያት እውን ብተስፋ ንስሓ ገይሮም ክንስሑ፣ ንኻልኦት ንኸይልክሙ ክጥንቀቑ፣ ንኻልኦት ክምዕዱ ኣብ ዝብል ውፅኢታዊ ዝኾነ ካብ 2003 ክሳብ 2005 ጽቡቕ ዝኾነ መገዲ ተበጋጊሱ ነይሩ። ብድሕሪኡ እቲ ጉዳይ ቤተክርስትያን ብኩሉ መዳዩ ስለ ዝተኾልፈ፣ ናበይ ከም ዝኸደ ተኣንፈቱ ብዙሕ ኣፍልጦ የብለይን፣ ግን ዝጭበጥ ውፅኢት ተራእይዎ ነይሩ። ብዚ ግዜ እዚ ኣቦና ዓንተበይ ስለ ዝጠቐስዎ እየ። ሕጂ እቲ ግዜ ናይ ጉባኤ፣ ሕጂ እውን ካብ ግዜኹም እየ ዝወስድ ዘለኹ። ሕቶ፣ ርእይቶ፣ ነቐፌታ፣ ተወሳኺ ሓሳባት ተለና ናይ ጉባኤተን ዘለዋና ደቓይቕ። ኣቦና ህይወት እየ፣ ከመይ ምሲኹም ኩልኹም? እግዚኣብሔር ይመስገን። ህይወት ሓብትና። እወ፣ ንእሽተይ ኣብ ክልተ ኣብዛ ናይ ሕጂ ናብታ ዝሓለፈትን ናይ ኣብዛ ናይ ማሕበራዊ ጸገማት ሲ ብጣዕሚ ኣብኣ ንእሽተይ ኣቢለ ኣብቲ ሓንቲ ኣላትኒ። ግን ኣብዛ ናይ ማሕበራዊስ ኣቦና ጽቡቅ ገይሮም ገሊጾማ እዮም። ናይ ቤተክርስትያን ዕዮ ከም ዝኾነ። ሕጂ እዛ ቤተክርስትያንና ጀሚራቶ ዘላ ብንእሽተይ ዓይነት ጌርና ክንሪኦ ከም ዘይብልና ኩላህና ክንካፈሎ ዘለና እዩ። ሓቢርና ከዓ ሓቢርና ክንካፈሎ ከም ዘለና። ዝሓለፈ ዶክተር ማህተመ ዝገለጾ ብጣዕሚ ናይ ብሓቂ ተኻፊለዮ፣ ብጣዕሚ ከዓኒ ተንኪፉኒ። ብጣዕሚ ብጣዕሚ እዞም ሕጂ ዝወልዱ ዘለዉ ዋላ እዞም ወሊድና we don't know፣ ናይ ወዲ ሰብ ላይፍ ከም ሽጉርቲ እዮም ዝቕረፍ እዮም ዝብሉ። We don't know what they go ደቅና ዋላ እንዳተምሃሩ ከለዉ። ሕጂ ሲ እዚኣ ቤተክርስትያንና ብሕልፊ ንሕና ንዓና እሞ ክንድልድል ዳሕራይ ኣብ ዓቢ ነገር ክትከይድ እያ። ከምኡ እዩ ከዓ ዝጅምር። ኣብ ሓንቲ ባክስ ጥራይ ኮይና በቲ ናይ ኤርትራውያን ጥራይ ክንገብር የብልናን። ከምቲ ዝበልዎ ኣዴታትና እውን ምስላ እየን፣ መልክዕ ዳ ሃበኒ እምበር ውሕልነት ካብ ጎረቤተይ። ሰብ ካብ ሰብ እዩ ዝመሃር። እና እቲ ከነናእስ የብልናን። ዝኾነ ዝመፀስ ልብና ከፊትና ክንመሃር፣ ዋላ ካልኦት ዓዲምና እውን ካብዞም ከምዚ ዝበልዎ ኣቦና እዞም ዓዲ ብጣዕሚ እዮም ዝሰርሕሉ እዚ ናይ ማሕበራዊ፣ ናይ ሆምለስ፣ ናይ ኣዲክሽን ብዙሕ ክስታይ ኣለዎም። ንሕና ከዓ በቲ ዓቕምና ሓንቲ ነገር እንድሕር ጀሚርና ንዓ ኣትሪርና ክንሕዛ ኩላህና ግን ክንካፈሎ ከም ዘለና። ናተይ ኣይኮነን ገለ መለ ክንብል የብልና። ዋላ ቆልዓ ዘለና ዋላ ቆልዓ ዘይብልና፣ ዋላ ንርእስና ነቶም ዓበይቲ እውን ክንደዮም ዘለዉ ኣብ ኣዲክሽን ክስታይ ዝኾኑ እሞ እዚኣ ከብል ከተሓሳሰብ እዚ ዝምህሩና ዘለዉ ሲ ኣብ ግብሪ ክነውዕሎ ክንፍትን ኢላ ሓሳብ ኣላትኒ። ኣብታ ሓንቲ ግን ኣብታ ናይ ከም ሂዋን ሕጂ ንምሳሌ ንሂዋን ሲ ሸጣን እዩ ኣቢልዋ ምሂር ንምሃሮ ኢና ኩሉ ግዜ። ሕጅስ እቲ ሸጣን ክንብል ከለና ኣብ ሓደ ሓደ እንታይ ይሰምዕስ ኣምላኽ እዩ ነይሩ። ንሳ ቁርብተይ ከተብርሁለይ ደልየ ብዘረባታ ጥራይ ዝሰምዓ ነይረ እሞ፣ ካብቶም ኣማልኽ ሓደ እዩ ነይሩ ትበሃል። ንሳ ቁርብተይ ክትገልፁለይ። ፕላስ ኣብ ዘ ሴም ታይም ከዓኒ እቲ ናይ ፍጥረት ናይ ጎይታና የሱስ ክርስቶስ ክፈጥር ከሎ፣ እቲ ኣብ ሓደ ቤተክርስትያን ከይደሲ ኣብ ሓዘን ናይ ኣሜሪካውያን እዩ ነይሩ። ሕጂ ክገልፅ ከሎ እቲ ቀሽሲ ብጣዕሚ ምስዚኣ ክስታይ ኣስተንቲነ እያ። ሕጂ እቲ ናይ ኣምላኽ ከመይ ገይሩ ከም ዝፈጠረና እሞ ረኣይዎ ኢሉ። እቲ ደም ከመይ ኢሉ ከይዱ ንኩሉ ዝእዝዝ ነቲ ኣካላትና ኩሉ ክስታይ ገይሩ፣ ከም ኩሉ ከም ንገብር ኣቢሉና። ሕጂ እቲ ሳይንስ እውን ባዕላቶም ኩሎም ካብ ባቢል እዮም ክስታይ ገይሮሞ። ዋላ እቲ ማሽን ይኹን ዋላ እቲ ኮምፒተር ይኹን፣ እታ ኮምፒተር ትኹን ካብ ናይ ሓንጎል ሰብ፣ ኩላሲ ኣብዛ ባይብል ዘላ እቲ ሰብ ዝምኮረላ ዘሎ ኤክስፔሪንስ ገይሩ የብል ኣሎ ማለት እዩ። እሞ ንሳ እያ ቁልፊ ሓሳባት። ብጣዕሚ ናይ ኣምላኽ ነገር ሲገርመካ እዩ፣ ከምዚ ኢልና ንምሃሮ ዘለና። ብጣዕሚ ኣነ ናይ ብሓቂ ክስታይ ገይሩኒ፣ እቲ ኩሉስ ናቱ ከም ዝኾነ፣ ብዘይ ናቱስ ዋላ ሓንቲ ከም ዘየላ እዛ ባይብል ንሳ እያ ትምህረና። ዋላ እዚ ብዓለም ዘሎ ስልጣነ እውን ካብኡ ከም ዝጀመረ እሞ ንሳ ቁርብተይ ከብላ ደልየ። ፕላስ እታ ናይ ሸይጣን ትብል ግን ቁርብተይ ከተብርሁለይ ኣቦና ደሊ ኣለኹ። Thank you። ናባኹም ይቦና። እንታይ እያ እታ፣ ተረዲእያ እንተለ ንኻልኦት እኳ ብርህቲ ክትከውን፣ ኣምላኽ ነይሩ፣ መልኣኽ ነይሩ ትብል፣ እታ ኣምላኽን መልኣኽን ብዙሕ ፍልልይ ዘለዋ ማለት እዩ። ኣምላኽ ፈጣሪ እዩ። መልኣኽ ከዓ ፍጡር ኮይኑ ልኡኽ ናይ ኣምላኽ እዩ ማለት እዩ። ሕጂ ዝያዳ ነታ ሕቶ ክሓትት እየ። መልኣኽ ኣምላኽ ነይሩ ድያ እታ ሕቶ ወይ ኣምላኽ ነይሩ እያ ትብል ህይወት ሓብትና? ከተነጽር እያ። እወ፣ ከምዚኣስ ኣብ ዘረባ ገለ ሸይጣን ከምዚ ገይሩ ኣስሒትዋ ገለ መለ ክበሃል ከሎስ፣ ኖ፣ ሸይጣን እኮ ኣምላኽ እዩ ነይሩ። ባዕሉሲ ምስ ኣብቲ ክስታይ እዩ ነይሩ ዝብሉ ሰባት ኣለዉ እሞ፣ ኣትሊስት ኣብቲ ክትዕ እውን ንዓይ ክስታ ክትበርሃለይ ምእንትን ኣምላኽ እዩ ነይሩ፣ ካብቶም ጻድቃት እዩ ዝነይሩ እዮም ዝብሉ እሞ፣ ከመይ እያ? እወ፣ ሕጂ ንዓ ነታ ሕቶ ኣምላኽ ነይሩ ዘይኮነስ መልኣኽ ነይሩ። መልኣኽ ነይሩ፣ እወኒ። መልኣኽ ነይሩ። ሕጂ ኣቦና ክገልጹልና እዮም። ኣብዚ ናይ ህዝቅኤል እውን ከመይ ኢሉ ከም ዝወደቐ ዓንተወይ ኣቐዲሞም ከዓ ናብ ሓጢኣት ዓለም ክኣቱ ከሎ ገሊጾምልና ነይሮም። ስለዚ ንኹላህና ምእንቲ ግልጺ ክትከውን፣ መልኣኽ ኣምላኽ፣ መልኣኽን ኣምላኽን፣ ኣምላኽ ማለት ፈጣሪ ማለት እዩ። መልኣኽ ከዓ ፍጡር ኮይኑ ካብቶም ረቀቕቲ ፍጥረት ኣምላኽ ኮይኑ፣ ሕጂ ካብኣቶም እቲ ዝሰልጠነ ፍጥረት ኣምላኽ ከም ዝነበረ ዓንተወይ ንኣቦና ደጊምና ከነንብቦ ብገዛ ኢሎም ተኣሽም ገይሮምና ነይሮም። ስለዚ እዛ ሃይላይት ገይረየን ዘለኹ ክልተ ኣብ ኢሳያስ 14 ካብ 12 ክሳብ 15፣ ህዝቅኤል 28 ካብ 14 ክሳብ 18 ዘሎ ሰይጣን ከመይ ኢሉ ከም ዝወደቐ፣ እታ ቀዳመይቲ ዘላ ከዓ ኣወዳድቕኡ ምስ ሚካኤልን ሰራዊቱን ምስቶም መላእኽቲ ኣምላኽ፣ ምስቶም ጸግኦም ዝዓቀቡ፣ መዓርጎም ዝዓቀቡ ኢልዎም ኣሎ ይሁዳ። ምስኣቶም ከም ዝተዋግአ ንሳቶም ስዒሮም ናብዚ ሕጂ ዘለዎ ንሰይጣንን ንመላእኽቱን ዝተዳለወ ሲኦል ወይ ገሃነመ እሳት ከም ዝተደርበየ እሞ እታ መልኣኽን ኣምላኽን በበይነን ምዃነ እየ ነይሩ። ተኣሽሙ ክስታይ ክገብረን ኣቦና ናባኹም ተኣሽሙ። Thank you ኣቦና፣ ከምኣ ጌርኩም ዘብራህኹምለይ። Thank you። ክስታይ ሓዋዊሰያ ነይረ ወ። ጽቡቅ ህይወት ናብ ኣቦ መርጌታ መሊሶማ እዮም። እታ ተኣሽሙ እዚኣ ንርኣያ እሞን ቅድሚ ደቂ ሰባት ወይ ቅድሚ ሰብ ምውዳቑ፣ መላእኽቲ ቅድሚ ቀዳሞት ፍጥረት ምዃኖም ንርዳእና እሞኒ፣ ግን ከም ኣምላኽ ክኸውን ኢሉ፣ እቲ መልኣኽ ዝነበረስ ከም ኣምላኽ ክኸውን ደልዩ ንብዙሓት ሒዙ ከም ዘጋገየ እሞኒ፣ ከም ዝወደቐ፣ ከም ዝተደርበየ፣ ነዚ ዝተቃወሙ ፈጣሪ ኣሎ ኢሎም፣ ንስኻ ኣምላኽ ኣይኮንካን ኢሎም ዝተቃወምዎ ከዓኒ ኣብዛ ራእይ ዮሃንስ ኣብ 12 ንሪኣ ዘለና፣ ኣብ መንጎኦም ውግእ ከም ዝኾነ ማለት እዩ። ሕጂ እቶም ናይ እግዚኣብሔር ኣምላኽ ፈጣሪና ካሊኡ ንስኻ ኣይኮንካን ኢሎም ዝተቃወምዎ ንሶም ክስዕሩ ከለዉ፣ እቲኣቶም ሕጂ ክወድቁ ከለዉ ኢና ንርኢ። ብዙሓት ምዃኖም ከዓ ከነስተውዕለሉ ይግባኣና። ሳጥናኤል እቲ ቀንዲ ሓለቓ፣ ከም ሊቀ መላእክቲ ዝነበረ ክወድቕ እንከሎ፣ ካልኦት ብዙሓት ድማ ሰዓብቱ ምስኡ ከም ዝወደቑ ንርኢ። ሕጂ እዛ ክብሪ ናቱ ዝሰኣና፣ እዛ ክብሪ ካብ ኣምላኽ ተዋሂባቶ ዝነበረት ብትዕቢቱ፣ ትዕቢቱ እያ። ሪኹም፣ እታ ነፃ ምርጫ ወይ ፍሪ ዊል ድማ ንመላእኽቲ እንተላ እያ ተዋሂባቶም። ንመላእኽቲ እንተላ እያ ተዋሂባቶም። ከምቲ ናህና ከም ናይ ሰባት ፍጥረት ስጋን ነብስን እንኳን ዘይብሎም፣ ንሳቶም ረቀቕቲ መንፈስ እዮም። ሕጂ እታ ነፃ ፍቓድ ግን ደለዩ ክገብሩ ወይ ንእግዚኣብሔር ፈትዮም ክገብሩ ክብል ከለኹ፣ ወይ ፈትዮም ብፍቓዶም ንእግዚኣብሔር ከምልኽዎ፣ ክእዘዝዎ፣ ወይ ድማ ኣንጻሩ ክኾኑ። ሕጂ ኣብ እግዚኣብሔር ምግዳድ ዝበሃል የለን። እያ ንፍለጣ። ሕጂ እታ ብትዕቢቱ ዝወደቓ ክብሪ ኣዳም ክረኽባ ከሎ፣ ኣዳም ክነብራ ከሎ ምስ ረኣየ ኣንጻር እግዚኣብሔር ብዓብዩ ኣንጻር ኣዳም ድማ ህርድግ ክብል ጀመረ ማለት እዩ። ሕጂ ኣብዚኣ እያ እታ ብልሓት ዝጅምር። እታ ዝወደቐላ ትዕቢት ናቱ ንውድቀት ንደቂ ሰባት ከም ትኸውን ድማ ስለ ዝፈልጣ፣ ከምዚ ዝሰርሓልካ ነገርሲ ፍቱን እዩ፣ ካልኣይ ኣይትጠራጠረሉን ኢኻ ከም ዝሰርሕ። ከም ኣምላኽ ክኸውን ኢሉ ወዲቑ እዩ ንሱ። ሕጂ ንሰባት እዛ ትዕቢት እዚኣ እንተእትዩሎም፣ ሰባት እንተ ደኣ ተግቢሮማ ምውዳቖም ርግጸኛ እዩ። እዚኣ እዩ ላዕጢጡ ኣብታ ትምህርቲ የእትይዋ ማለት እዩ። ካብ ኩሉ ኦም ክትበልዑ ዶ ይፍቀደኩም ኢሉ ሓቲቱ፣ ሄዋን ዝነገረቶ ድማ ካብዚኣ ከይትበቱስ ካብዚኣ ኣይትብልዑ ኢልና እምበር ካብ ኩሉ ንበልዕ ኢና ኢላ እኳ ተነገረቶ፣ ኣይኮነን ኣይትሞቱን ኢኹም ኢልዋ። እንታይ ደኣ ከም ኣምላኽ ክትኮኑ ኢኹም። እታ ዝወደቐላ መንገዲ እዩ ነጊርዋ። ሕጂ ኣብዚ እቲ ነፃ ፍቓድ ወይ ምርጫ ናይ ደቂ ሰባት ድማ ኣብ ቦትኡ ስለ ዝነበረ ኣምላኽ ኣይትብልዑ ኣይትግበሩ ኣይበሎምን፣ ነፃ ሂብዎም እዩ። እተን ዝጠቕምኦምን ዘይጠቕምኦምን ግን ነጊርዎም እዩ። እዚኣ ተበሊዕኹም ክትሞቱ ኢኹም ስለ ዝተባሂሎም ዝነበሩ ግን ነዚኣ ኣይዓቀብዋን፣ ነዛ ትእዛዝ እዚኣ ሓሊፎማ ንምኽሪ ወይ ንትምህርቲ ሰይጣን ሰሚዖም ካብኣ ቀንጢባ በሊዓ ንኣዳም ድማ ሂባቶ ማለት እዩ። እዚኣ ሕጂ እዚ እቲ ናይ ሰይጣን ኣውዲቕዎም ንደቂ ሰባት ንብል ማለት እዩ። ኣብ መልኣኽ እዩ ነይሩ እምበር ኣምላኽ ግን ኣይኮነን። መልኣኽ እዩ ነይሩ። ከም ኣምላኽ ክኸውን ኢሉ ግን ተዓብዩ፣ ኣነ ኣምላኽኩም ኢልዎም ነቶም ኩሎም መላእኽቲ። ኣይኮነን፣ ንስኻ ኣይኮንካን ኣምላኽና፣ ኣምላኽና ካልእ እዩ፣ ኣምላኽና ኣለና ኢሎም፣ ኣምላኽ ክሳብ ዝግለጸልና ከዓኒ ንዓኻ ኣይንስዕበካን ኢና ኢሎም ከዓ ተቐይሞሞ ኣብ ራእይ ዮሃንስ 12 ንሪኣ ማለት እዩ። ኦኬ። እንበልኩም ንእሽተይ እዛ ናይ ሕዝቅኤል 28። ካብ 14 ጀምሮ ኣቦና። ሕዝቅኤል 28። እወ፣ ካብ 10፣ ቁፅሪ 14። ሕዝቅኤል 28። ሕዝቅኤል። እወ፣ ንስኻ ዘጽልል ቅቡእ ችሩብ ነበርካ። ችሩቤል ሕጂ መላእኽቲ እዮም። ኣነ ኣብቲ ቅዱስ ከረን ኣምላኽ ኣስፈርኩኻ፣ ኣብ ማእኸል እቲ ኣእማን ሓዊ ተመላለስካ። ካብቲ እተፈጠርካላ መዓልቲ ጀሚርካ ክሳዕ እቲ ኣበሳ እተረኽበካ ግዜ ብመገድኻ ፍጹም ነበርካ። ብብዝሒ ንግድኻ ውሽጥኻ ብዓመጻ መልአ እሞ ሓጢኣት ገበርካ። ስለዚ ኣታ እተጽልል ችሩብ ካብቲ ኸረን ኣምላኽ ከም ርኹስ ደርበኹኻ፣ ካብ ማእኸል እቲ ኣእማን ሓዊ ኸኣ ኣጥፋእኹኻ እዩ። ብምኽንያት መልክዕኻ ልብኻ ተዓበየ፣ ብኽብረትካ ድማ ጥበብካ ኣባላሸኻ። ኣብ ምድሪ ጻሕ ኣበልኩኻ፣ ክርእዩኻስ ኣብ ቅድሚ ነገስታት ወፈኹኻ። ብብዝሒ ኣበሳኻን ብዘይ ቅንዕና ዝነገድካዮ ነግድኻን ንመቓድስካ ኣርከስካዮ። ስለዚ ካብ ውሽጥኻ ሓዊ ኣውጻእኹ፣ ንሳ እውን በላዓትካ። ኣብ ቅድሚ ኩላቶም ዝርእዩኻ ድማ ኣብ ምድሪ ሓሙኽሽቲ ገበርኩኻ። እቶም ዝፈለጡኻ ዘበሉ ኩሎም ህዝብታት ብኣኻ ክስክሑ እዮም። መሰክሒ ኾንካ፣ ድሕሪ እዚ ኸዓ ከቶ ኣይክትህሉን ኢኻ። ስለዚ ችሩብ መልኣኽ ከም ዝነበረ፣ ችሩብ መልኣኽ ከም ዝነበረ ይነግረና። ብምንታይ ከም ዝወደቐ ኸዓ ትነግር እያ እዚኣ ሕዝቅኤል እንተርኢናያ ካብ 14 ክሳብ 19 ዘላ ነንብባ። ምዕራፍ እንታይ እያ ግን ኣቦና? ሕዝቅኤል ምዕራፍ 28። ትንቢት ሕዝቅኤል ምዕራፍ 28። ኦ፣ 28። Thank you. ካልእ ካልእ፣ ሕራይ፣ ሕራይ ኣቦና። እታ ማሕበራዊ ኣገልግሎት ወይ ማሕበራዊ ጸገማት ዝበልክያ ጽብቕቲ ዓባይ ነገር ኢኺ ጠቒስኪ ዘለኺ። ሸለል ክንብሎ ንኽእል ኢና። ምኽንያቱ ሓንቲ ነብሲ ሸለል ምባል ማለት ነታ ክርስቶስ ዝግደሰላ ህይወትሲ ኣንጻር ንኸይድ ኣለና ማለት እዩ። እንተወሓደ ተወሓደሲ ድንጋጽ ዝበሃል ኣብ ሕልናና ክህሉ ንገብሮ ዘይብልና እንተኾነ፣ እቲ ድንጋጽ ዝበሃል ኣዝዩ ክስምዓና ኣሎ። ምኽንያቱ ሓደ ክቡር ፍጥረት፣ ሓንቲ ክብርቲ ፍጥረት ደም ክርስቶስ ዝፈሰሳ፣ ኣፈጣጥራ ጀሚርና እንተ ርኢናዮ፣ ድሕሪኡ ድማ ክርስቶስ በጃ ዝሓለፈላ ነብሲ ሲ ብላሽ ትኸይድ ኣላ፣ ትጠፍእ ኣላ። እዚኣ ጥራይ እዛ ድንጋፅ እዚኣ እውን ክትሓድረና ክትኣላ እንተወሓደት ንገብሮ ተዘይብልና። ስለዚ ፅቡቅ ሓሳብ እዩ ከምፂኹሞኒ። ዝነኣኣስ ኣይኮነን፣ እዚ ተጀሚሩ ዘሎ ተበግሶ ኣብ ቤተክርስትያንና ክዓቢ፣ ክንሓብሮ ኢድና ክንሕውሰሉ ዝግባኣና እዩ። ድሓር ዋላ ውላድ እንተዘይብልና ዝበለት ኣይኮነን፣ ንሕና እኮ ኣሕዋትና እዮም፣ ኣብ ክርስቶስ ደቅና እዮም። ደቂ ክርስቶስ ተኮይኖም ኩሎም እቶም ደቂ ንሪኦም ሰባት ተፀጊሞም ደቅና እዮም፣ ኣሕዋትና እዮም። ስለዚ ናይ ፆር ኩልና እዩ ክኸውን ዝግብኦ። ቀፅል ኣቦይ መርጌታ፣ ናባኹም። ሕራይ፣ ቃለ ህይወት የስማዓልና ኣቦና። እቲ ውድቀት ኣዳም፣ ውድቀት ዲያብሎስ፣ ነቲ ዝወደቐ ሰብ ከድሕን ክርስቶስ ምስቃሉ፣ ነዚ ኩሉ ምስ በልና እንታይ እዩ እቲ መወዳእታ? ስለምንታይ እዩ እዚ ርእስቲ ዝለዓል ዘሎ? ንዓና ሕጂ እንታይ እዩ? ከምታ ኩሉ ግዜ ንብላሲ ሎሚ ንዓና እንታይ እዩ? ኣብዚ መፅሓፍ ዘሎ ጥቕስታት ምስቲ ግዜ ብኩሉ ክጥቀስ ስለ ዘይክእል፣ ግዜ ኣብ ዘዝረኸብናሉ መዐለምቲ እንዳገበርና ከነንብቦ። ንኣብነት ሕጂ እታ መወዳእታ ጥቕሲ ተቐሚጣ ዘላ፣ እታ መልእኽቲ ናይቲ ህዝቢ ኩሉ ግዜ ክንሪኦ ከለና፣ እታ መወዳእታ ጥቕሲ እቲ ሕጂ ምስ ህይወትና ዝተተሓሓዘ ጥቕስታት እዩ መወዳእታ ዝመጽእ ማለት እዩ። ራእይ 13 ካብ 4 ክሳብ 8 ከንብቦ እየ። ንሳቶም ከኣ ነቲ ኣራዊት ስልጣን ስለ ዝተዋህቦ ነቲ ገበል ሰገድሉ። ነቲ ኣራዊትን ነዚ ኣራዊት እዝስ መን ይመስሎ፣ መን ከ ክዋግኦ ይኽእል እናበሉ ሰገድሉ። ቃል ትንቢትን ጸርፍን ዝዛረብ ኣፍ ተዋህቦ። ብ42 ወርሒ ግብሩ ክገብር እውን ምልኪ ተዋህቦ። ንምጽራፍ ኣምላኽን ንስሙን ንማሕደሩን ነቶም ኣብ ሰማይ ዝነብሩን ክጸርፎም ኣፉ ከፈተ እዩ። ምስቶም ቅዱሳን ውግእ ክገብርን ክስዕሮምን ከኣ ተዋህቦ። ኣብ ልዕሊ ኩላቶም ዓሌታትን ህዝብታትን ቋንቋታትን ኣህዛብን ድማ ምልኪ ተዋህቦ እዩ። እቶም ካብ ምምስራት ዓለም ጀሚሩ ስሞም ኣብቲ ናይቲ እተሓርደ ገንሸል መጽሓፍ ህይወት ዘይተጻሕፈ ኣብ ምድሪ ዝነብሩ ኩላቶም ክሰግድሉ እዮም። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ እቲ ኣብ መጽሓፍ ህይወት ኣስማና ክንጸሓፍ እንታይ ክንገብር ኣለና? ኣብ መጽሓፍ ህይወት ኣስማና እንተጻሒፉ ውሉድ ኣምላኽ ኮይንና ምልኪ ከምቲ ኣቦታትና ክጽልዩ ከለዉ ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ሂብካና ኢኻ ዝብልዎ፣ ኣስማትና ኣብ መጽሓፍ ህይወት እንተተጻሒፉ ምልኪ ስለ ዝህልወና፣ ኣስማትና ኣብ መጽሓፍ ህይወት እንተዘይተጻሒፉ ከኣ ግዳይ ናይዚ ገበልን ናይዚ ኣራዊትን ናይ ምዃን ተኽእሎ ከቢድ ስለ ዝኾነ፣ እቲ ቀንዲ መልእኽቲ ንምንታይ ይለዓል ኣሎ? ሕጂ ኣብ መጽሓፍ ህይወት ኣስማትና ክጸሓፍ። ምኽንያቱ እቲ ኣብ መጽሓፍ ህይወት ኣስማትና ዘየጽሕፍ ምኽንያት እንታይ ኢሉ ጠቒስዎ ዘሎ? ኣብቲ መወዳእታ ክልተ ምዕራፋት ፈራሓት፣ ቀተልቲ፣ ዘመውቲ፣ ሓሰውቲ፣ ጠንቆልቲ፣ ኣጠንቆልቲ ኩሎም ግዲኦም ኣብቲ ቀላይ ሓዊ እዩ። እቲ ቀላይ ሓዊ ከኣ እቲ ካልኣይ ሞት እዩ። ኣስማቶም ኣብ መጽሓፍ ህይወት ዘይተጻሕፈ ዘበሉ ናብዚ ቀላይ ሓዊ ክድርበዩ እዮም ኢሉ ከቢድ መጠንቀቕታ ኣቐሚጡ ኣሎ እሞ፣ ነቲ ጥቕስታት ዋላ ምስ ግዜ እንደዘይ ክንገልጾ ወይ ክንጠቕሶ እንደዘይተኻእለ፣ ግዜ ስለ ዘለና ሰሙን ዝኸውን በብቕሩብ እንዳረኣና ነተን ኣብኣ ዘለዋ ጥቕስታት እናናጻጸርና ክንርእየን ብስም ቅድስቲ ቤተ ክርስቲያን ከዘኻኽር እደሊ። ግዜና ይኣክል ኣሎ። ኣቦና ኣበይ መልኣከ ሰላም ኣበይ ቀሺ ወልደ ትንሳኤ ቃለ ምዕዳን ጌርኩም ብጸሎት ክትዓጽውልና ብኽብሪ ናብ ኣውደ ምሕረት እዕድም። Thank you ኣቦና፣ ቃል ህይወት የስማዓልና። ኣሜን፣ ኣሜን። ሕራይ፣ ክብርን ምስጋናን ንኣምላኽ ይኹን። ኩልኹም ከመይ ውዒልኩም? ከመይ ቀኒኹም? ከመይ ኣምሲኹም? ቃለ ህይወት የስማዓልና። ኣቦና ኣቦ ተስፎም፣ እቶም ኩልኹም ተሳቲፍኩም ዘምሰኹም ድማ እግዚኣብሔር ዘመን ኣገልግሎትኩም ይባርኽ። ይቕረታ፣ ኣጋጣሚ ጋሻ ኣቢለ ሕጂ ኣትየ፣ ደሓን ብጸሎት ክንዓጹ ኢና። እቲ ዝበሃል ተባሂሉ እዩ፣ ኣብ ልብና የሕድሮ። እቲ ቀንዲ ግን ብናይ ሓንቲ ሰዓት ኣይኮናን። እዚ ኩሉ ኣቦና ኣቦ ቀሺ ተስፎም ዝመሃረና ክንሕዞ፣ እቲ ኩሉ ጥቕስታት ኣብኡ ዘሎ ከምቲ ሓሓሊፎም ከንብቡልና ዝፀንሑ ኩሉ እንድሕር ኣንቢብናዮ ድማ ኣፀቢቑ ይበርሃልና፣ ፍልጠትና ይሰፍሕ። ከምቲ ኣብ መወዳእታ ዝበልዎ ኣቦና ድማ ጎይና ጎይና ናብ ምንታይ እንተ ደኣ ኢልና ህይወትና፣ ነብስና፣ ስምና ኣብቲ መፅሓፍ ህይወት ክትፅሓፍ እሞ ገፅ ኣምላኽ ክንርኢ፣ ኣብ የማን ኣምላኽ ክንቅመጥ እሞ እዚ ብቤተ ክርስቲያንና ተዳልዩልና ዘሎ ድማ ህይወት ክንረኽበሉ እዩ። ክንጠቕሶ ክንፈልጦ ጥራሕ ዘይኮነሲ ጠቒስና ፈሊጥና ነቲ መገዲ ህይወት ክንፈልጦ፣ ዝያዳ ኩሉ ድማ ንኣምላክ ከፍልጠና። ቃሉ ፈሊጥና ኣምላኽ ተዘይፈሊጥና፣ ኣምላኽ ምስ ፈለጥና ድማ ክንስዕቦ ዝብለና ክንገብር እዩ እቲ ቀንዲ። እሞ ከምቲ ክበሃለና ዝፀንሐ፣ ኣምላኽሲ ሰይጣን ኣይፈጠረን፣ መልኣኽ እዩ ፈጢሩ። እቲ መልኣኽ ብመልኣኽ እውን ናይ መላእኽቲ ሓለቓ እዩ ነይሩ። ግን እሱ ወዲቑ፣ ለኪሙ ድማ ወዲቑ። ስጋብ ሕጂ እውን መዋድቕቲ ደሊ እዩ። እሞ እሱ ከየውድቐና ሓይሊ ዝኾነና ኣለና። መን እዩ? ክርስቶስን ቃሉን እዩ። ክርስቶስ ተሒዝና ድማ ኣይንወድቕን ኢና። እሞ እዚ ክንመሃሮ ዘለና ኩሉ ንምንታይ እንተ ደኣ ኢልና ናብ ክርስቶስ ከጠምተና፣ ንክርስቶስ ጠሚትና ድማ ዝዓለም መከራ ኣለዎ፣ ኩሉ ፈተነ ኣለዎ። ቃሉ እውን ከምቲ ኣብ ወንጌል ዮሃንስ ምዕራፍ 14 ኣብ ዓለም መከራ ኣለኩም፣ ግና ኸ ኣነ ንዓለም ስዒረያ እሞ ኣጆኹም። ሕጂ በቲ መከራ ኣይኮንና ንፈርሕ፣ እንታይ ደኣ ኣምላኽና ልዕሊ እቲ መከራ ምዃኑ ፈሊጥና ንኣምላኽና እንድሕር ጠሚትና ኣምላኽና ሰዓሪ ስለ ዝኾነ ነታ ኣምላኽና ዝሰዓራ ዓለምማ ንዑ ተጠሚትና ንስዕራ እምበር ኣይትስዕረናን እያ። እሞ ስለ ኩሉ እግዚኣብሔር ኣምላኽና ምስጋና ይብፃሐዮ። ዝያዳ ኩሉ ድማ እቲ ብሃገርና ኣብ ህዝብና ዘሎ ኩነታት ኣብ ጎረባብትና ኩሉ ንሪኦ ንሰምዖ ኣሎና እሞ ናብ ኣምላኽ ንጸሊ፣ ንማህለል፣ ንለምን። እዚ ካብ ሎሚ ተጀሚሩ ክሳዕ ቀዳም ኣብ ቤተ ክርስቲያንና ካብ ሰዓት 6፣ ካብ ሰዓት 7 ይቕረታ ናይ ንግሆ ተኣዊጁ ዘለውን እቶም ግዜ ዘለና መጺና ክንሳተፍ እውን ሓደራ ንብል። ቅድሚ ሕጂ ዘይሰማዕናዮ ኣብ ውሽጢ ቤተ ክርስቲያን ምስ ጋውኖም ምስ ልብሶም ተገፊፎም ወፂኦም ኣይሰማዕናን። ብባዕዳውያን እውን ኣይተሰምዐን። ብናህና ግን ንሪኦ ንሰምዖ ኣለና። እሞ እዚ ብጀካ ምህልላ፣ ብጀካ ጸሎት፣ ብጀካ ናብ ኣምላኽ ምቕራብ ካልእ ኣየዋፅኣናን እዩ እሞ መጸግዒና ናብቲ ዘፍቅረና ኣምላክ ክኸውን እግዚኣብሔር ንኩልና ይሓግዘና። እታ ምእንተ ሰላም መስተበቆ ጌርና መደብና ክንዓጺ ኢና። ኩልና ንጸሎት ሓፍ ንበል። ስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሔር ንልምነካን ማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ካብ ሞቆ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካኻ ንፈልጣ ባዕዳ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለምን እዚ ምንባርናን ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣህዛብ ከኣ ምኽራ፣ ኣብ ምእታውናን ምውጻእናን ዘሎ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ፣ ዘለኻ፣ ንኹሉ ኣሕሊፍካ ድማ ብስልጣንካ፣ ብኣምላኽነትካ፣ ብንግስነትካ፣ ብጎይትነትካ ንዘለኣለም ዓለም ትነብር ኣምላኽ ኢኻ እሞ፣ ካብ ምስራቕ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ዝተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ቅዱስ እግዚኣብሔር ኣምላኽና፣ ንሕና ባሮትካ ፍግም ኢልና ንሰግደልካ። ሰዓት መዓልቲ ዝባረካልና ንስኻ ኢኻ፣ ሰዓት እዛ ምሸት እዚኣ ድማ ባርኸልና። ነዚ ጉባኤ እዚ ዝኸፈትካልና ነመስግነካ። ናይዚ ጉባኤ እዚ ተኻፈልቲ ስለ ዝገበርካና ድማ ተመስገን። እዚ ጉባኤ እዚ ድማ ኣብ ጉባኤ ቅዱሳን ኣብቲ ሰማያዊ ዘካፍል፣ ናብኡ ዘሳግር፣ ኣብኡ ዘብጽሕ ግበረልና። እዚ ጉባኤ እዚ እግዚኣብሔር ኣምላኽና መገድኻ ኣፍሊጡ ደድሕሬኻ ድማ ዘኸትል ናትካ ሰዓብቲ ዝገብር ግበረልና። ንዓለምን ንዲያብሎስን ንመገዲ ዓለምን ስዒርና ብመንፈሳዊ መገዲ እንጓዓዘሉ ግበረልና። እዚ ብሃገርናን ጎረባብትናን ኣብ ዝተፈላለየ ኩርናዓት ዓለም እንሪኦ ዘለና ውግእን ወረ ውግእን ድማ እስኻ ቁረልና። ይኣክል በለና። ንሕናን ህዝብናን በዲልናካ ኢና እሞ ይቕረ በለልና። ንሕናን ህዝብናን በዲልናካ ኢና እሞ ይቕረ በለልና። ንሕናን ህዝብናን በዲልናካ ኢና እሞ ይቕረ በለልና። ኣእዳውና ናብ ካልእ ዘይኮነስ፣ ከምቲ ቃልካ ኣብ ነነፍስና እንተንፈርስሲ ኣይምተኾነናን ነርና ከም ዝብል፣ ኩልና ብሓጢኣትና፣ ኩልና ብኣበሳና፣ ኩልና ድማ ንዓኻ ብምብዳልና ክንእመን ንስኻ ሓግዘና። ብበደልና፣ ብሓጢኣትና፣ ብኣበሳና ኩልና እንተ ደኣ ተኣሚንና ድማ፣ እስኻ ሓጢኣትና ደምሲስካ ምድራዊ ሰላም እውን ኣይትኸልኣናን ኢኻ እሞ፣ ቅዱስ እግዚኣብሔር ኣምላኽና ብሓጢኣትና ተኣመንቲ ግበረና። ንሕና ንኻልኦት ክንወቅስ፣ ካልኦት ድማ ንዓና ክወቕሱ፣ እቲ ወቓሲ ሰይጣን ኣብ መንጎና ኣትዩ ዝጻወተልና ዘሎ ኣርሒቕካ፣ ኣብ መንጎና እስኻ ኾንካ፣ ቅዱስ እግዚኣብሔር ኣምላኽና፣ እስኻ እትደልዮም ሰባት ክንከውን እስኻ ርድኣና። እዚ እንሪኦ ዘለና ሕማቕ፣ እንሰምዖ ዘለና ድማ ዘይጥዑም እዩ እሞ፣ ጥዑም እንሰምዓሉን ጽቡቕ እንሪኦሉን ግዜ ምጻልና። በዚ ኲናት ዝዓረፉ ኩሎም ብኩሉ ወገን መንግስትኻ ውርሶም። ቆሲሎም፣ ተሰይሮም፣ ንደሞም ደው መበሊ፣ ንቃንዝኦም መዐገሲ፣ ንስባሮም መጸገኒ ስኢኖም ዘለዉ ድማ እግዚኣብሔር ኣምላኽና ስባሮም ጸግን፣ ቁስሎም ዘንን፣ ስቓዮም ኣቕልል፣ ቃንዝኦም ድማ እግዚኣብሔር ኣምላኽና ንስኻ ብምሕረት ጠምት። ፋሕ ዝበሉ ኣክብ፣ ዘኽተሙ ጸግዒ ኩኖም፣ ቤት ነርዎም ቤት ዝሰኣኑ ድማ ጽላል ኩኖም። ኩሉ ነገርና ጸብቕ። ናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣብ ሰላም እዩ ኩሉ ዘሎ እሞ ሰላምካ ሃበና። ነቲ ዝሃብካና ሰላም ድማ ከምቲ ቅድም ተዋሂብናዮ ዘጥፋእናዮ ከምኡ ከይነጥፍኦ ኣጸቢቕና ብኽብሪ ክንሕዞ ንዓኻ እናመስገና ድማ ንስኻ ርድኣና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራይ ኃጢአት ደምሳሲ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ቅዱሳን ሳይሩግ ሕፃናት በበስምክሙ ኩኑ ፍትሐነ ወንጽሐነ ይረስየነ ኩሉሃን ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸጎኒ ኦ አብየ ቀሲስ በጸሎትከ ቅድስት። እሺ። ዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሓረነ ክርስቶስ መልዓ 12። በእንተ እግዝእትነ ማርያም መሓረነ ክርስቶስ፣ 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 በእንተ እግዝእትነ ማርያም መሓረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። እግዚኣብሔር ይቀበሎ። እግዚኣብሔር ይስምዓና። ብሩኽ ለይቲ፣ ብሩኽ ምሸት ይግበረልና። ኣሜን። ኣቦና ቃል ህይወት የስምዓልና። ኣሜን። ቃለ ህይወት የስምዓልና ኣቦታትና፣ ደሓን ሕደሩ። ቃለ ህይወት ሕደሩ። ርሑስ ባሕቲ እንታይ ሽሙ ይግበረልና ድማኒ። ኣሜን። Thank you ኣቦታትና፣ ንቤተሰብ መድኃኔዓለም ኩልኹም። እግዚኣብሔር ምሳና ይኹን። Thank you። ኣሜን፣ ኣሜን። ራይ ኩልኹም ህዝበ እግዚኣብሔር ግዜኹም ኣጠዓዒምኩም ኣብ ዘዘለኹሞ ኾንኩም ንቓል እግዚኣብሔር ክብሪ ሂብኩም ክትከታተልዎ ዘምስኹም ቅድስት ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ከምቲ ክሳብ እዚ ሰዓት እዚኣ ብደሓነ ሰላም ዓቂቡ ዘጽንሓና፣ ንዝመጽእ ግዜ ብደሓነ ሰላም ዓቂቡ በዚ ጉባኤ እዚ ክንራኸብ ናይ እግዚኣብሔር ቅዱስ ፈቓድ ይኹነልና። ሰላም ለይቲ፣ ብሰላም የራኽበና። ኣሜን። ቃል ህይወት የስምዓልና ኣቦታትና። Thank you። ደሓን ሕደሩ።